Amen.
ይደሉ
ይደሉ ክብር ወስብሐት ወዘሰላም ሕማሙ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ወዘሰላም መስቀሉ ይደሉ ክብር ወስብሐት ለመስቀሉ ይደሉ ክብር ወስብሐት ወዘሰላም ወዛቲ ምክር ወሰበ መጾሙ እግዚኦሙ ለነቢያት ወገብረ ሎሙ ተአምራት ወምክራተ ዘኢገብረ ባሕር ካልእ ዘምስለ አእምሮቶሙ ስምዖሙ ለነቢያት በእንቲአሁ ከመ ውእቱ መድኃኒሆሙ ወምስለ ውእቱ ትህድዎ ሎቱ ይቤ ወእሙንት እሰ ይገብሩ ኃጢአተ ፈድፋደ ወእምኔክሙ በአማን እቼ ከመ እልክቱ ሰደድዎሙ ለነቢያት ወይአምኑ ቃላቲሆሙ ወእሙንት እሰ አግቡ እግዚአ ነቢያት ለሞት ወኃጢአቶሙ እቼ የአቢ ፈድፋደ ወእሙንት እሰ ይሰይጥዎ ለዘአልቦ ሴት ይተረጉም ዘንተ ከመ መጾሙ ይሁዳ ወይቤሎሙ ምንተ ትሁቡኒ ወአነ አገብኦ ለክሙ ወአጽንዑ ምስሌሁ 30 ብሩረ ወሰምረ ምስሌሆሙ በዝንቱ መጠን ከመ ይትፈጸም ቃለ እግዚአብሔር ላዕለ ልሳነ ነቢይ
ወማኮሰ ለማሰሰ እምኔሆሙ ካይበቶ ለዝ መጠን እንኮኑ ይውብዎ በእንተ ተቀይሞቶ ላሬሁ ወቅንዓቶም ቦቱ ወቦ መተርጉማን ወነገረ በእንተ 30 ብሩር ከመ ይእቲ ሰላስ ሰቅል በሰቅል ዘኢየሩሳሌም ወኮነ አሐዱ ሰቅል ዘኢየሩሳሌም በውእቱ ጊዜ 10 ሰቅል በውእቱሰ ሴተ ሎሙ ነሣ ሴቶ ለዘዓርቦቱ ሴት እስመ ፈጣሪ ሰማያት ወምድር ወመላእክት ወለመሕያው ዘያስተሪ ወዘኢያስተሪ ለኵሎሙ ላዕካን ወአግብርት ሎቱ ወእሙንትሰ በእበዲሆሙ ታዘብዎ ከመ ኢተረክበ በውስተ እደዊሆሙ ወኢይክሉ ላዕሌሁ ዘእንበለ ዛቲ ምክር ወንስአሎ ለእግዚእነ ኢየሱስ ክርስቶስ ከመ ይህድየነ በኃጣውኢነ ወከመ ይህድገነ ሎቱ ስብሐት ለዓለመ ዓለም። ኤርምያስ ነቢይ በረከተ አምላኩ ትኩን ምስሌነ ለዓለመ ዓለም። ጻድቅ አንተ እግዚኦ እስመ እትዋቀስ ባህቤከ ወባሕቱ ፍትሐ እነግረከ ለምንት ፍኖታታን ድልጉል ወተፈሱ ኩሎሙ አላውያን በማህሌት ወተከልኮሙ ወሰፋ ስረዊሆሙ ወለዱ ወገብሩ ፍሬ ቅርቡ አንተ በውስተ አፍሆሙ ወርሁቅ እምነ ኩልያቲሆሙ ወለሊከ እግዚኦ ተአምረኒ ወትሌብወኒ ወፈተንኩ ረድኤ ዕድሜከ ትጸንሆሙ ከመ በግዕ ለተጠውሖ ወትቀድሶሙ ለዕለተ ቀትል እስከ ማዜኑ ትላሁ ምድር ወየብሰ ጻዕረ ገዳም በከዮሙ ለእለ ይነብሩ ውስቴታ ወአልቁ እንስሳ ወአዕዋፍ እስመ ይቤሉ አልቦ ዘይሬይ ደኃሪተነ እገሪከ ይረውጣ ወይደክም አለምንት ታስተሬሲ አፍራሰ ለየረስን ተአመንከ በእፎ ትገብር በአሳረ ዮርዳኖስ እስመ አኀዊከኒ ወቤተ አቡከ እሙንቱሂ ይክህዱ ወውኡ በድኅሬከ አንገልገሉ ኢትመኖሙ እመ ሰናይ ነበው ላዕሌከ ወዘንተ ንባበ ሀለዩ ወቦቱ ስቱ እስመ አንኰረቶሙ እከዮሙ ወያመሩ ኅቡአቲሁ ለእግዚአብሔር ወይተሰፈው አስበ ጻድቅ ወይፈለጡ ለክብረ ነፍሳት ንጹሐት እለአልቦን ነውር እስመ እግዚአብሔር ፈጠሮ ለሰብ እንበለ ሙስና ወገብሮ በአርአያ ዚአሁ። ትርጓሜ ሰሎሞን ንክሎ ለጻድቅ እስከ ሀበ ይብል ለነፍሳት ንጹሐት ይቤ ይተረኩም እስመ ኢይጥዕም ውስተ ልብነ ይተረኩም ዘንተ ከመ አይሁድ ተወልዩ ትምህርተ ወምክራተ እንተ ኮነ ይገብሮን እግዚእነ ኢየሱስ ክርስቶስ ቀኑ ላዕሌሁ በእንተ አልዮቶሙ ለውእቱ ጻድቅ ወኮኑ ይትዓቀብዎ በኩሉ ጊዜ ከመ ይርከቡ ምክንያተ በላዕሌሁ ከመ ያስግርዎ ባቲ ወበእንተ ዕቅበተ ሲሞቶሙ ኢኮና አልባቢሆሙ ያስተጥዕመ ምንተኒ ዘኮነ ይገብሮ መድኅን ዳይሙ ኮኑ ይብሉ ከመ ዝንቱ ኩሉ ኮነ ሰይጣን ምስለ አእምሮቶሙ ከመ ጽድቅ ይእቲ ወይተነትኑ እምኔሃ በከመ ይቤ ወንጌል ቅዱስ እስመ ብዙኃን እምሊቃውንት ወእምፈሪሳውያን አምኑ ቦቱ ወባሕቱ ኢያግሃዱ ቲያሁ እስመ አብደሩ ስብሐተ ሰብእ ፈድፋደ እምስብሐተ እግዚአብሔር ወይቤ ወውእቱ ይትቃወሞን ለምግባራቲነ ወውእቱ ይዘነጉጎነ በኃጣውኢነ ውስተ ሕግ ይተረኩም ዘንተ ከመ እግዚእ ኢየሱስ ክርስቶስ ኮነ ይፈቅድ ይምሃሮሙ ገቢረ ትምህርት ስልፍተ እስመ ይቤ ወንብረቱ ይትማሰል ምስለ ባይ ወፍሉጥ ኩነቱ ይተረኩም ዘንተ ከመ ማእምናን በክርስቶስ ይኮና ፍናዊሆሙ ወውረቶሙ በሕገ ክርስቶስ ከመ ሕገ ሰብእ ብእሊት እስመ ሕገ ጽድቅ ይእቲ ሕገ ብእሊትኒ ወሕገ ክርስቶስኒ ይእቲ ትርፍት ፍልክቱሰ
እኩያን ወእሉሰ ትሑታን እልክቱሰ ያጸውሩ ወለሰብ ክቡዳተ ወእሉሰ ወሃቡ ነፍሳቲሆሙ በእንተ ሰብ ይርብህዎሙ እልክቱ ይጸሉ ዘይእምኦሙ ወእሉሰ ይመይጡ መላቲሆሙ ዘይጠፍእዎሙ በእንተ ፍቅረ እግዚኦሆሙ ይቤ ወይርቅ እንፍናዊነ ከመ ዘእም አራዊት ይተረጉም ከመ እግዚእነ ኢየሱስ ክርስቶስ ኮነ ይከልኦም ለማእምናን ቦቱ ከመ ይርሃቁ እምፍኖተ አላውያን ወበእንተ ውእቱ ይቤ ለአርዳኢሁ ተአቀቡ እምውኦሙ ለፈሪሳውያን ወሰዱቃውያን ዘውእቱ አልዎ ይቤ ከመ እምዘእም አራዊት ይተረጉም ከመ ዘይቀርብ እምአርዌ መሳጢ ያህጉል ሥጋሁ ወከማሁ ኩሉ ዘይቀርብ እምፍኖተ አላውያን ወየሐውር ውስቴታ እስመ ያጉል ለነፍሱ ይቤ ወይትሜካ ከመ እግዚአብሔር አቡሁ ወንርአይ ከመ ነገሩ ድሙ ወናመክሮ ከመ ንርአይ ዘይከውን በዳህሪቱ ይተረጉም ዘንተ ከመ ውእቶሙ ይቤ ወኢያምሩ ዋቲሁ ለእግዚአብሔር ዘውእቱ ኢያምሩ ውእቶሙ ከመ ዝንቱ ዘፈጸሙ ፈቃዶሙ ለውእቱ መድኃኒቶሙ ወውእቱ አምላከ ኩሉ ይቤ ወአስበ ዘጽድቅ የተሰፈው ዘውእቱ የተመተው በጽድቅ ወይኮኑ ርኦ ለእግዚአብሔር ወይተሰፈው እሴቶሙ ከማርድት ሩያን ወኢያድምኡ እምክብር ወኢዘይተልዎ ይቤ ወኢሃለዩ በእንተ ነፍሳት ንጹሐት እለነው ይተረጉም ከመ ኢኮነ ህሊናሆሙ ዘእንበለ ውስተ ዛቲ ዓለም ኃላፊ ወኢየልዩ ውስተ ዝ ሞት ወይገብሩ ለነፍሳቲሆሙ ግብረ ሰናየ ከመ ይጻኡ እምዝንቱ ሥጋ ዘእንበለ ደነስ ወይኩን ሞቶሙ ፍልሰተ ሀበ ገነት አኮ እንዘ ሙታን ውስተ ገሃነም ንስአል ሎቼ ለእግዚእነ ከመ ይጸግበነ ገይረ ፈቃዱ በከመ ንርከብ በፀዓትነ እምዝንቱ ዓለም ንሕነ ንጹሐኒነ ርስሓተ ኃጢአት ዘሎቱ ስብሐት ወክብር ለዓለመ ዓለም። ዘዘካርያስ ነቢይ በረከተ አምላኩ ትኩን ውስቴነ ለዓለመ ዓለም። ኢትትአመንዎሙ እንከ ለአርክቲክሙ ወኢትወከልዎሙ ለመላእክት ወእምብእሲትከ ዘውስተ እዝንከ ተአክብ ከመ ትበያ እስመ ወለድኒ የሐስር አባሁ ወወለድትኒ ትትነሣ ዲበ እማ ወመልአትኒ ላዕለ ሐማታ ወኩሉ ሰአቤቱ ይጻረሮ ለሰብ ወአንሰ ዲበ እግዚአብሔር አዕርግ ወእሴፎ ለአምላኬ ወመድኃኒየ ወይሰምዐኒ አምላኬ ወይከውን ስላከ ለተላይቴ እመኒ ድህፅኩ እትነሣ ወእመኒ ነበርኩ ውስተ ጽልመት እግዚአብሔር ያበርህ ሊተ ዘአሞት ነቢይ በረከተ አምላኩ ትኩን ውስቴነ ለዓለመ ዓለም። ከመዝ ይቤ እግዚአብሔር በእንተ ሰላስ ኃጢአቶሙ ለደቂቀ ይሁዳ ወበእንተ አርባዕ ኢይትመየጦሙ እስመ አለው ሕገ እግዚአብሔር ወያዕቀቡ ትእዛዞ አሳቶሙ ከንቶሆሙ ዘገብሩ አበዊሆሙ ወእሙንቱኒ ተለው ድኅሪሆሙ ወኬኑ እሳት ላዕለ ይሁዳ ወትበልዕ መሰረታቲሃ ለኢየሩሳሌም። ከመዝ ይቤ እግዚአብሔር በእንተ ሰላስ ኃጢአቶሙ ለእስራኤል ወበእንተ አርባዕ ኢይትመየጦሙ እስመ ሴጡ ጻድቀ በወርቅ ወነዳየ በአሳእን ወዘይከይዱ ምድረ ወይኰርዑ አርእስተ ነዳያን ወይመይጡ እታ ምስኪናን አብ ወወልድ ይበውኡ ሀበ አሐቲ ብእሲት ከመ ያርኩሱ ሕገ አምላኮሙ ወይአስሩ አልባቢሆሙ ወይገብሩ መንጦላዕተ ውስተ ምጽዋዕ ወይሰትዩ ወይነ ትዕግልት በቤተ አምላኮሙ ይወድቅ ንዑ ተምድር ዘይተሰግረ ትትቀባእ እኑ መስገድ ዘእንበለ ተአሐዝ ይነፍሁ ቀርነ በሀገር ወይደነግጹኒ አሕዛብ ይመጽእኑ እኩይ ውስተ ሀገር ዘእግዚአብሔር ይገብረ እስመ አልቦ ዘይገብር እግዚአብሔር ዘኢከሰተ ወዘኢነገረ ለአግብርቲሁ ነቢያት ዘወሴ ነቢይ በረከተ አምላኩ ትኩን ምስሌነ ለዓለመ ዓለም።
ከመሳይ ዘመልአ ውስተ ገራይት ለላይም ከማሁ ቤቱ ውስተ ቤተ አዎን ሰባ ሰማርያ እስመ ለሃዎ ህዝብ ወበከመ አይመርዎ ከማሁ ይስሕቁ ዲበ ክብሩ እስመ ሰለብዎ ወፈለሰ እምኔሁ ወኪያሁኒ አመይዎ ወወሰድዎ ብሔረ ፋርስ አምሃሁ ለኢያሪም ንጉሥ ጸገው ወመጠው ወተሃፍረ እስራኤል በምክሩ ገደፈቶ ሰማርያ ለንጉሳ ከመሐሰር ውስተ ገጸ ማይ ወይከሰት ወግረ ጣዖቱ ለእስራኤል ሶክ አሜከላት ይበኩል ውስተ ምስዋዕቲሆሙ ወይብልዎሙ ለአድባር ደቁ ለአሌነ ለአውድርኒ ድፍኑነ በእንተ ዘአበሰ እስራኤል በአውድሪሁ በሀበ ቆመ አገሪሁ በህየ ይረክቦሙ ቀትል በውስተ አውድር ዘተወክፈ ነቢየ ጸሎተ እንተ ስምዖን አምዳዊ ኦ እግዚእ ኢየሱስ ክርስቶስ ዘአሰሩከ ወሰዱከ ሀበ አጸደ ሊቀ ካህናት እስረኒ ወሰሃበኒ እስከ ሀበ አጸድከ ማህየዊት ኦ እግዚእ ኢየሱስ ክርስቶስ ዘተአሰርከ እንዘ እንተ አሳሪሆሙ ለእመቃት ወለልኡ ወለዘዩ ህይወተ ለሰብ አስተይዎ ሐሞተ ወሞተ ማየዊ ወተቀብረ ዘያነስኦሙ ለሙታት አንከሩ ኃይላተ ሰማይ አሜሃ ወተደሙ መላእክት ወደንገጹ ሁሉ አናሰ ፍጥረት ወአንከሩ ኩሎሙ ፍጡራን ወየሉ አይሁድ ናሁ መኮንን ይትኮነን እንዘ ውእቱ ያረምም ወዘኢያስተሪ ተርየ ወዘኢያውሳ ወዘኢይትአሐዝ ተእህዘ ወኢተማ ወዘኢይሐምም ሐመ ወኢተበቀለ ወዘኢይመውት ሞተ እንዘ ይትዔቀስ ወሰማያዊ ሰከበ ውስተ መቃብር በትዕግሥት አንከሩ ኩሉ ፍጥረት እስመ በእንተ ሰብ ሐመ ዝንቱ ዘኢይሐምም ወኮነንዎ ለመኳንንተ መኳንንት ወነጸርዎ ለዘኢይትነጸር አሞትዎ ለዘኢይመውት ወሰማያዊ ተወድየ ውስተ መቃብር አዲ እመልእክተ ሲኖዲቆስ ዘአቡነ አባ ዘካርያስ ጳጳሳት ዘእለእስክንድርያ ሀበ አቡነ አባ ዮሐንስ ሊቀ ጳጳሳት ዘአንጾኪያ በተስዓቱ ምዕት ወሰለስቱ እምዓመተ ሰማዕታት ንሕነሰ ነአምን ቦሙ ወንሴብሖሙ አሐተ ሰባሄ ወናመልኮሙ እንበለ ሌልዮ በአሐዱ መለኮት ወበአሐቲ ስግደት ወእለሰ ይፈልጥዎሙ ለስሉስ ቅዱስ ወይሴብሑ ቃላ አምላከ ወእምዝንቱ ወይትአመኑ ነቺራን ወውጉዛን እሙንቱ ወምኑናን ባህርየነ ወይእዜኒ ወነቼ ከመ ንትናገር በእንተ ትስጉቱ ለመድኃኔዓለም ዘውእቱ አሐዱ ዘእንቅድስት ሥላሴ ወኢፍጡር ወኢግቡር ወኢፍሉጥ መለኮተ አቡሁ እግዚአብሔር ቃል አምላክ ንሕነሰ ክርስቶሳውያን ነአምን ዘእንበለ ጽነት ወኢተወላውሎ በወልድ ዋሕድ ቀዳማዊ ዘአልቦ ጥንት ቃል እግዚአብሔር አብ ዘዕሩይ በመለኮቱ ወዘኢይትገመር ወልድ ዋሕድ ዘሃሎ እምቅድመ ዓለም ዘተወልደ እምአብ ወበዳህሪ መዋዕል በእንቲአነ ወበእንተ መድኃኒትነ ተወልደ እምእግዝእትነ ቅድስት ድንግል ማርያም ዘእንበለ ውላዴ ወኢሙስና በከመ መሃረነ ቅዱስ ጳውሎስ ሐዋርያ እንዘ ይብል ወሶበ ቀርበ ተፍጻሜተ ዘመን ፈነወ እግዚአብሔር ወልዶ ወተወልደ እምብእሲት ወኮነ ምስሌነ ውእቱሰ ለእግዚአብሔር በመንፈስ ወወልደ እጓለ እመ ሕያው በሥጋ ወኢንቤ ለዝንቱ ወልድ ዋሕድ ቦቱ ክልኤቱ ህላውያተ ለአሐዱ ዘንሰግድ ሎቱ ወለካልኡ
ዘኢንሰግድ ሎቱ በባሕቱ ንብል በእንቲአሁ አሐዱ ህላዌ ዘእግዚአብሔር ቃል ተሰገወ እንበለ ተፈልጦ ወንሰግድ ሎቱ ዘሥጋሁ አሐተ ስግደተ ወቅዱስ አትናቴዎስ ሐዋርያዊ ይብል ከመዝ ኢኮነ ክልኤተ አሐዱ አምላክ ዘንሰግድ ሎቱ በቃልሁ ብእሲ ዘእማርያም ወይንሰግድ ሎቱ በባሕቱ እግዚአብሔር ውእቱ እግዚአብሔር ወሌሊተ አውፅእዎ ወሰድዎ ሀበ ሐና ሐሙሁ ለቀያፋ ሊቀ ካህናት ወገብሩ ላዕሌሁ ብዙኃ እከየ ወአብልዕዎ ሀበ ጲላጦስ መኮንነ ሮሜ ወአሜሃ ዓርብ ዕለታ ወአስተዋደይዎ በብዙ ግብር ዘኢመፍትው ለነጊር ወሰሚዖ ጲላጦስ መኮንነ ሮሜ የአምኖሙ አላ ይቤሎሙ ይረከቡ በላዕሌሁ ለዝ ብእሲ የጋይር በዘይመውት ወብዝ አምጽኡ ክልኤተ ሰማዕተ እለ ይብሉ ወነቡ ሐሰተ ላዕለ ክርስቶስ ወአእመረ ጲላጦስ ከመ አኅበረ ስምዖሙ ወእሙንትሰ ኢተመይቱ ወመከሩ ነገረ ወዘኢያፈርህዎ ለጲላጦስ ወይቤሉ ዝብእሲ ይሬሲ ርእሶ ንጉሠ ወይከልአነ ለንጉሥ ተቀንዮ ሐሰቡ ወፈቱ ላዕሌሁ አመፃ ከልሁ ወይቤሉ ስቅሎ ከመ ይትፈጸም ላዕሌሁ ቃለ ነቢይ ዘይቤ ተንሥኡ ላዕሌየ ሰማዕተ አመፃ ወዘኢየአምር ነበቡ ላዕሌየ ፈደዩ ንችተ ህየንተ ሰናይት ወካዕበ ይቤ አገቱን የከለባት ብዙኃን አሐዙን ይማኅበሮሙ ለእኩያን ወሶበ ስእነ ጲላጦስ አድኃኖቶ ለኢየሱስ በእንተ ፍርሃቶሙ ለአይሁድ መከረ ይግበር ፈቃዶሙ ለሕዝብ እስመ ቀዲሙ ወይሰቲ ምስሌሁ ዳግኦ ወመጠወ ለሞት ወሶቢሃ ሆረ ይሁዳ ውስተ ቤቱ ወነስአ ሰላሳ ብሩረ ወአርብዓ ሎሙ ለሊቃነ ካህናት መጻሕፍት ወይቤሎሙ ንስኡ ጉሩረክሙ ወህድግዎ ለኢየሱስ ወይቤልዎ ኢንነስአ ንሕነ አላ አንተ ንስኦ ለሴተ ደም ወሶበ አበይዎ አግብኦ ወገደፎ ውስተ ቤተ መቅደስ ወሐዘነ ወሆረ ሀበ ዕፅ ወሰቀለ ሀብለ ወተሃንቀ ወሞተ ውስተ ገሃነም ለዓለመ ዓለም ወይቤሎሙ ጲላጦስ ለአይሁድ ተሰአልክዎ ወአልቦ ዘረከብኩ ጌጋይ ወዘይመውት እድግዎ ናህዩ ደመ ንጹሐ ወኢታግኡ ላዕሌክሙ ወውእቶሙ ሊቃነ ካህናት ወጸሐፍት ወአበይተ አይሁድ ከልሁ ወይቤሉ ደሙ ላዕሌነ ወላዕለ ውሉድነ ወአንተሰ ፍትሐ ሞት ላዕሌሁ እስመ ውእቱ እድውነ ወጸርነ ወኢንሰምዕ እምኔሁ ወካዕበ አብጽሖሙ ጲላጦስ ለአይሁድ ወይቤሎሙ ለውእቱ ሄሮድስ ሞቱ ሲመት ራብዕተ እድ ውስተ ዝንቱ ሀገር አርኬላዎስኒ ወውእቶሙ ላይካን እንታይተ መንግሥተ ቄሳር ወአንሰ ኢይፈትሕ እምበለ ምክረ ውእቶሙ ተአገሡ ንስቲተ ወንሰዶ ለኢየሱስ ሀበ ሄሮድስ ከመ ይርአዮ ወይትናገር ምስሌሁ እስመ እምጉንዱይ መዋዕል ይፈቅድ ይርአዮ ወይትጦ ወአነ እልእክ ሀቤሁ ከመ ይእትት ጋዕዝ እማእከሌነ ወውእተ ጊዜ መጥቶ ለአሐዱ ሀቤ ምዕት ሐራ ወአብጽሕዎ ሀበ ሄሮድስ ስዩመ ራብዕተ እድ ወሶበ ርእዮ ሄሮድስ አስተአጸበ ወአንከረ ስነ ራእዩ ምንተ ንብኦ አኀው ፍቁራን በእንተ ዘክህደ ይሁዳ ወዘአግብኦ ለግዚኡ ይብል መጽሐፍ አሐዱ እምአሰርቱ ወክልኤቱ ዘውእቱ ይሁዳ አስቆሮታዊ ሖረ ሀበ ሊቃነ ካህናት ወይቤሎሙ ሚመጠን ትሁቡኒ እመ ለክሙ አገብኦ
ተናገሩ ያብዎ 30 ብሩረ ዝውቱ ስው ለኩሉ እከይ እስመ ፈተወ ሴጠ መምህሩ ስርዋ ለእቺት አፍቀሮ ብሩር ወይኢቲ እመ ኩሉ እቺት ወእመ ሰይጣን ወነፍሳት ዘተአስሩ ባቲ ይሰክሩ ወይአብዱ ወይትመየጡ ያእምሩ አሐደ ወየሐድዱ ሕገ ምግባሮሙ ወይከውን ልቦሙ ዝሉፈ ወእንቡዘ አንቀጥቀጠ ወእውደ ነጽሩ ቢመጠን ሰናይ በብሩር ዘተነስአ እምነ ይሁዳ እስመ እግዚእነ ኢየሱስ ክርስቶስ ኮነ ይነግሮሙ ለዝሉኩ በእንተ መንግሥተ ሰማያት ወበእንተ ገሃነም ወይእምሮሙ ኩነኔ ዘኃጥኣን ወአምጽአ ኀቤክሙ ፍጡነ ኃጢአ ፍሬያት ወዝልጋሴ ወአፍበቀ ወጸልአ ዘየሐምም ዓይኖሙ ወይሰልም ነፍሶሙ ወይዘሩ ዘርኦሙ ለከንቱ ወይበልዕዎ እለ ጸብእዎሙ ወፌኑ ዲቤሆሙ መዓትየ እስከ ይወድቁ ማእከለ ጸሮሙ ወይገርሩ ለእለ ጸልዎሙ ወይነትኡ እንዘ አልቦ ዘይሰድዶሙ ወለእመ ኢሰምዑ ትእዛዜ እንድኅረዝ አነ እውየስግ ሰብዓተ በቀለ ዘዚአሁ ላዕለ ኃጣውኢሆሙ ወእሰብር ትዕቢተ ልቦሙ ወርእየስየ ለሰማይ ሐጺነ ወመልቴሆሙ ወለምድርኒ ብርተ ወመትቴሁ ወይከውና ፍናዊሆሙ ለከንቱ ወይትበሰት ምድሮሙ ኃይለ ወይሁቡ ዕፀ ወምድሮሙ ፍሬ ወእመሆሩ እምንቱ ግድመ ወኢሰምዑ ትእዛዜ እቀስፎሙ ሰብዓተ መቅሰፍታተ ካልአነ ዲበ ኃጣውኢሆሙ ወእፌኑ ላዕሌሆሙ አርዌ ዘይበልዖሙ ወይቀትሎሙ ወያህጉሎሙ እንስሳሆሙ ወያማስን ፍናዊሆሙ ወለእመ ኢተገሰጹ በዝንቱ ወጸንዑ ዲበ ጥውየቶሙ አዘብጦሙ በሰብዓቱ ዝብጠታት ዲበ ኃጣውኢሆሙ ወእመልእ ዲቤሆሙ ሰይፈ ወእቤከሎሙ እስከ ይትመዘበር ሀገሮሙ ወእፌኑ ሀገሮሙ ለሀበ አገቦሙ ውስተ እደ ጸሮሙ ወአጽእ ላዕሌሆሙ ሲሳይ ዕለቶሙ ወይበልዑ በመስፈር ወይጸግሙ ወለእመ ይሰምዑ ኩነኔ ወጸንዑ ዲበ ጥውየቶሙ አነኒ አሐውስ ምስሌሆሙ ጠዋየ ወአሜክሮሙ ሰብዓተ ቅስፈታተ ዲበ ኃጣውኢሆሙ እስከ ይበልዑ ሥጋዊሆሙ ተጋቡ ሊቀ ካህናት ወሰመካን ወገብሩ ውትሃ በእንተ መድኃኒነ ከመ ያግብሩ ወሀበ ጲላጦስ ከመ ይስቅሎ ወይሁዳ ሶበ ርእየ ዘኮነ ነስሐ
ነስሐ ላዕለ ብሩሩ ወአግባ ብሩረ ሀበ ሊቃነ ካህናት እንዘ ይብል እስመ ንጹሐ አቅተልኩ አነ ወውእቱ እንበለ ፍትሕ ወዝኩ አነቀ ነፍሶ በርእሱ ወፈጸመ ጌጋየ በዲበ ጌጋዩ ወነስኡ ሊቃነ ካህናት ብሩረ ወተሳየጡ ገላይተ ለባሃዊ ከመ ይፈጸም ዘተብህለ በእንተ ሰላሳ ብሩር ሴቱ ለንጹሕ አቀሙ ወለኢየሱስ ቅድመ ጲላጦስ ወተስቅሎ ለኢየሱስ እንዘ ይብል እስመ አንተ ንጉሥ አውስኦ ወይቤሎ አንተ ትቤ አብ ካልእ ነገረከ ኦ ጲላጦስ በእንተ መንግሥትየ ወአስተዋደዩ ወአልዓሌሁ ብዙኃ ወኢያብስዓ ብሩር ወይምንተኒ ወይቤሎ ኢትሰምዕኑ ስምዐ ዝንቱ ሕዝብ ወኢከሰተ አፉሁ ከመ ይብል ቃለ ወአንበረ መኮንን ፈድፋደ በእንተ አርሞቱ ወእማዊሁ እፎ ይከስት አፉሁ በግዕ ዘመጽአ ከመ ያዕትት ኃጢአተ ዓለም አስማዐ በእንቲአሁ ኢሳይያስ እስመ ፍቱሕ ነሥአ በከመ በግዕ ተፈጸመ ዮም ዛቲ ትንቢት በማእከለ እስራኤል ይበክዩ በላዕሌኪ ውሉድኪ ዮም ኢየሩሳሌም ዘቀተልኪ ነቢያተ ይኮነ ውእቱ ነቢየ አላ አምላክ በደሙ ይደመስስ ጌጋየ من በእንተ ኩሉ ዘገበርኪ ሊተ ማርያም ሰናይ ዘታፈቅር ምሕረተ ሶበሰ ተዓቅቢ ዘዚአየ ኃጢአተ እምኃየኮ በሰላም ገብርኤል መልአኮ እግዝእትየ ማርያም ሰላም እግዚአብሔር ሰው ሰላም ወውርድ በገብስኪ ተፈሥሒ ስቶ ምልዕተ ጸጋ ታምር ያለው ይዘትና ቅድስት ድንግል ማርያም ወላዲተ አምላክ ታምር ከታይ ሀሉ ዜነ ለዓለመ ዓለም አሜን። ሀሎ ሀሉ ንጉሥ ስሙ ጢባርዮስ ዘሮሜን ዘመዋዕዮ ተሰቅለ ዚነ ኢየሱስ ክርስቶስ ለያምር ጢባርዮስ በሰማ ከመ ይስቅልዎ አይሁድ በኢየሩሳሌም ለዚነ መጡ አይተ ጲላጦስ ዘሴሞ ጢባርዮስ መስፍን ለኢየሩሳሌም ወኮንኖ አብየ ኩነኔ በእንተ ዘአብሆሙ ለአይሁድ ይስቅልዎ ለእግዚእነ አዘዘ ከመ ይንተሩ ሰው ገብሩ ከማሁ ላይሁ እስመ አብየ ሐዘን ይህንን ጢባርዮስ በእንተ ሞቱ ለእግዚእነ ወኮነ ሰብእ ሞተ ወልዱ ለጢባርዮስ ወየ ልብኡ ሞተ ወልዱ ወእንዘ ተዘከረ ንጉሥ መንክራተ ዘእግዚእነ ዘከመ አንሥአ እሙታን ወኀበ ተአምራት ዘገብረ ተማከረ ንጉሥ ምስለ ቤቱ ከመ ይፈንዎ ለወልዶሙ ሞተ እምከመ ሞተ ሰለስቱ አብርሃ በመቃብረ እግዚእነ ተመንሥኦ በመቃብሪሁ ነሥአ ክርስቶስ ንጉሠ ወጻእበ ከመ ዝንቱ ዘይብል ጢባርዮስ ንጉሥ ምድረ ትብጽሕ ንጉሠ ሰማያት ወሰገለ ከኦ ጊዜ የክርስቶስ ንጉሠ ነገሥ ስመ ሰማዕኮ ስምዐ እምይእዜሰ ዘስሙ ጲላጦስ ከመ አንሣእከ እሙታን ወአመንኩ በከ ወረከብኩ ካበ
ስማ በእንቲአኮ ለወጽኡ ከመ አንሣእኮሙ ለአሕዛብ መቃብርም ረቡዕ መዋዕሎ ናሁ መቃብሬ ከመ ዮም ይገብር ተአምራተ ወያነስእ እሙታነ በእንተ ለሃደረ ውስቴቱ ሥጋከ ቅዱስ ወእንተ ዘአነ አመንኩ በከ ከመ አንተ ወልደ እግዚአብሔር ሕያው ከመ አንተ ውስተ ሰማያት ከማሁ ውስተ ምድር ኦ ኢየሱስ ክርስቶስ ተመጥኦ ስእለተ ገብርከ ጢባርዮስ በምሕረትከ ወሰመረ ጸሐፈ ንጉሥ ጢባርዮስ መልእክቶ ፈንዋ በጢባርዮስ ኢየሩሳሌም ምስለ ወልዱ ዘሞተ ወአብኡ ውስተ መቃብሪሁ ለእግዚእነ ምስለ አስከሬኑ ወአጽውዖ በእብነ ወነበረ ህየ አርባዕተ ዕለተ እምድኅረ አርባዕቱ ዕለት ተንሥአ ወአንኰራ ኮራን እብነ ወነበረ ዲቤሃ ተፈሥሖ ሕፃዊህን ወአግብርቲሁ በሕይወተ እግዚኦሙ ወእምዝ ተመይጠ ወልደ ንጉሥ ሀበ አቡሁ ወእሙ ሀገረ ረምየ ወኮነ ፍስሐ አቡየ ሰብሖ ለእግዚአብሔር ሁሎም ለሪኦ ወለወልደ ንጉሥ ዘተንሥአ እሙታን እምድኅረ ጉንደይ ዕለተ ተናገረ ንግሥት ብእሲት ጢባርዮስ ዘትብል ምስሌሁ ለጢባርዮስ ኦ እግዚእ ንጉሥ አንተ ተአምር ከመ አልቦ ዘገብረ ሰናየ እግዚአብሔር ዘገብር ምስሌነ እግዚእነ ኢየሱስ ሃሌሉያ ናዛዚትነ ማኅፀን በማኅፀንሽ ተጸውረ ኦ ማርያም በዚህ ጸሎት ወጣን ለናዝዞት ነኒብዘዝ መካነ ላዕለ አምላክ ማርያም ቤነዛግረ ኩለኪ በዲድሙ ናይሲ ማርያም ስብሐት ለኪ ማርያም ስብሐት ይላሉ እንበለ ደዌ ወሕማም እንበለ ጣር ወድካም አነ ከመ ዮም ያብጽሐኒ ያብጽሕኩም በፍስሐ ወሰላም አቡነ ዘበሰማያት ንድገም ኩልሃን ኢየሱስ ክርስቶስ ወመሰል ለዘይጼውዖ ኢየሱስ ክርስቶስ ተይወለ ዘይበልዖ ኢየሱስ ክርስቶስ ወመድኃኒነ ለዘይጼውዖ ኢየሱስ ክርስቶስ አጥለትዮ ምስሌሁ መስቀልቱ ቅድሜሁ አዘቅሞን ጎቦሁ ርጎዝጋው ተባነ ቤተፈራሁ ተደበራሁ አሜት ጋሩ ለምሳ ስርማናራሁ ስጋ ከሴስዮ ወለነቃደምከን ኢየሱስ ክርስቶስ በከዘቀራንዮ ሱራቢ ለሰላተ ነደይ ዋልከ አምላካዊ ለጉስናጥዮ ስጋከን ጸግቦ ወለነቃደምከን ሰው ኢየሱስ ክርስቶስ አይሁዳዊ ጋዴ ያመጣል ወይ ተወለ ማርያም ለገማ ወራዳለም ለይሁዳ መጋዝሪሞ ታምር ወመንክር በገብረ እግዚእነ አምላክነ መድኃኒነ ኢየሱስ ክርስቶስ ኃይሉ ወምሕረቱ ያህሉ ምስሌነ ለዓለመ ዓለም ወይቤሎሙ ሊቀ ካህናት ለማኅበረ አይሁድ ይዝክሩ እምይእዜ ሰማይኩ አነ ጽሕፈቶ ወአምነ በቃሉ ወሰማይ ርእሶ ክርስቶስሃ እግዚአብሔር ዘይመጽእ ለመድኃኒተ ዓለም ወሰጠጠ ልብሶ ሊቀ ካህናት ወሶቢሃ ሰሃቡ አይሁድ ለእግዚእ ኢየሱስ ወአሰሩዎ ድኅሪተ
ወከደኑ ገጾ ወጸፍኡ መልታቶ ወይቤልዎ ተነበይ ለነ ክርስቶስ መኑ ጸፍአከ መልታቴከ ወውእቱሰ ኢያሱኦሙ ወኢምንተኒ ወቆርእዎ ርእሶ በህለት ወእምዝ ከሰፎ ዘባኖ አመትነ ጽላ በሰላም አቡነ ዘበሰማያት ንድገም።
سرعان شدرشته تلقى وحدتهم حزبي لدلي وحده اسكفت حده لما نبره بربان تبع عليه حده وري وصل لما نبرهم إلى توسكا نيوس بغنا تمزت حدوي فالنبرم سلة نبرتهم مزل ما تأكوا نمانهم فتحتهم تدليو نبروان دوي نزي كرسة البحري يسملهم أمن برفرد غميد غلل ما سويت لهم ليتي بحل مزعبه وبزح سقاي تساقي يمه قبل أن تتصادق حتى تبدل تتنقغي على أخذ له إكان غناش ماقلة تأذنا ناتهم حزبي بربان يفتح يسوسنا يسغلي لهم كل من حرايا برون شعو تقضى أخر كلت يوم نمانهم فتحكم تدليل حتى تهم نساتهم نمان بربان ملوهم إلى تسكان نزري يسوس تبعنا يسلا انتايك قبرو يبلهم كلهم ما يسغل بلو بلاتوس انتايك فوق قبر بلهم نساتهم قلنا يسغل النبلو عملتهم يجدرون نبرو ثلاث بلاتوس زي نقر زي نحبي من العالم تزي كوينو خلق قلق وقاخم زي تقم نسر أيام ما يوسيلو أناس كابدم نايتي صادق سبزين نطرية وعلىهم فوتو النابلة أقني تهزبي داود حاطه كلهم متمزو خادمو أبلغنا أبلغ ناني خلنا بلو ملسلو شعوب أربان فتح لهم نيسكا قريب وصدق الهابه ثلاث
ساعات عدو لا يسوس ووسد ويسأل لا يسوس ووسد ويسأل ምዕራፍ 15 ካብ ቁጥሪ 6 እኖ ክሳብ 15 እኖኻ ብበዓል ንሳቶም ዝለመንዎ ሓደኻ ቶም እስራ ይፈትሓሎም ነበረ ምስቶም እውከት ዝገበሩ ኣብቲ እውከት እውን ክፍሊት ዝተቐትሉ በርባን ዝበሃል ሰብኣይ ነበረ ታሲሩ ነበረ እቶም እዚ ድማ ለይቦም ከምታ ልማዶም ከይገብረሎም ክልምንዎ ጀመሩ ጲላጦስ ከዓ እቶም ሊቃነ ካህናት ብቕንዓት ሓልዮም ከም ዝሃብዎ ፈሊጡ ነበረ እሞ ነቲ ንጉስ ዓይን ክፈትሓልኩም ዶ ትደልዩ ዶ ኢኹም ኢሉ ሓተቶም እቶም ሊቃነ ካህናት ግና ንበርባን ምንቲ ክፈትሓሎም ክልምኑ ነቶም ህዝቢ ኣላዓልዎም ስለዚ ጲላጦስ ከም ሓድሽ ነዚ ንጉስ ኣይሁድ እትብልዎ ዳ እንታይ ክገብሮ ትደልዩ ኢሉ ሓተቶም ንሳቶም ከዓ ስቐሎ ኢሎም ከም ሓድሽ ጨደሩ እንታይ ክፉ ስለዝገበረ ኩሎም ንሳቶም ግና ኣመናዓው ኢሎም ስቐሎ በሉ ጲላጦስ ካቶም ህዝቢ ክሕጉሶም ስለዚ መደበ ንበርባን ፈትሓሎም ንኢየሱስ ከዓ ቀትልዎ ሰቕልዎ ሓሊፉ ሃቦም ሰለስቱ ሰዓት ቀሰፎ ጲላጦስ ለኢየሱስ ቀሰፎ ጲላጦስ ለኢየሱስ ወመጠሙ ይስቅልዎ
ቀሰሞ ጲላጦስ ወመጠወሙ ይዝክርዎ ቅዱስ እግዚአብሔር ቅዱስ ዘተወልደ ማርያም ቅድስት ወንጌል ሉቃስ ምዕራፍ 23 ካብ 13 ክሳብ 25 ጲላጦስ ግና ንሊቀ ካህናትን ሽማግለታትን ንህዝብን ብሓባር ፀዊዑ ከምዚ ይበሎም ነዚ ሰብ እዚ ህዝቢ የስሕታሎ ኢልኩም ናበይ ኣምጥእኩምዎ እንሆ ኣብ ቅድሚኹም መርሚረዮስ ነዚ ትኸስዎ ዘለኹም ነገር እዚ ሰብ እዚ ሓንቲ በደል ኣይረኸብኩሉን ሄሮድዮስም ከምኡ መሊሱ ናበይ ሰደዶ እምበኣረይ ናብ ሞት ዘብፅሕ ነገር ሓንቲ እኳ ኣይገበረን ስለዚ ገሪፈ ክፈቶ እየ በሎም ብበዓል ግና ሓደ ክፈትሓሎም ንቡር ነበረ እቶም እዚ ድማ ኩሎም ነዚ የበሎን በርባን እንዳፈትሓልና እናበሉ ሓቢሮም ጨደሩ በርባን ብምብዓዓት ከተማ ብምቕታል ነብስን ተኣሲር ዝነበረ እዩ ጲላጦስ ድማ ንኢየሱስ ፈትሖ ደልዩኹም ብሓድሽ ተዛረቦም ንሳቶም ግና ስቐሎ እናበሉ ጨደሩ ጲላጦስ ከዓ ሳልሳይ ግዜ እንታይ ክፉእ ገበረ ናብ ሞት ዘብፅሕ ምኽንያ ኣይረኸብኩሉን ስለዚ ገሪፎ ክፈቶ እየ በሎም ንሳቶም ግና ኣዝዮም ዓዊሎም ክስቀል ኣዝኒዖም ለመንዎ ቃሎም ሰዓረ ጲላጦስ ድማ ልመኖም ክፍፅመሎም ፈረደ ነቲ ዝለመንሉ ብምብዓዓት ብምቕታልን ተኣሲሩ ዝነበሩ ፈትሓሎም ንኢየሱስ ከዓ ከም ድለዮም ክገብርዎ ሓሊፉ ሃቦም ጊዜ ሰለስቱ ሰዓት ጊዜ ሰለስቱ ሰዓት አየወሎሙ በርባን ወንጌል ዮሐንስ ምዕራፍ 19 ካብ ቁጥሪ 1 ክሳብ 12 بدع الزبيلات ونيسوس يدقرفه توت عدالة آخر الشخص ثاني يقوم رسله فعله كي حمار النصر كدلوه
أمتيهم كأون نقص عيون سلام نعخنا والرقوط يسمعون والبلاد كان محدش نعمل قوات سبعين حد بدلوا كأخذ غيرهم كله طفت إنه هنا وسألكم أنه بلوم شوية سأغلل شغل لو في غير حبان نصغمين نعمل قوات إلى تقدمان هاتي سبعي بلوم يكان خناتهم قلاو مصرعي وخا سغلوا نابلوا جرحوا بلاد أسكاب على خاتكم لا وسلوا واسيلكم زغلوا مرعنا سحات بدل قائرهم كلهم بلغ أيورينا نحن حقان لنا كم حقنا خانو سنروس ودعم لا سنة قبل خموت يدقوا لما نرسلوا بلاد أسكاب بازي مستمعين آدي فرخ محدشنا بيت من قصة آتوي مالي يوسف كابي خالولو يوسف بنا مسائي هارون بلاد أسكاب نايون رايتنا ظالمن أخسر لك أخذ حتى سلطان كم دلنا أيتولدني خالولو يوسف كابل على سلطان تدري وعلى كاس أباي سلطان محل وكان نيرو سلطي تنابخ أحلف الذهبني لقد لحتى أتالو وينما الوصل ثلاث ساعات وسد وليسوس استعود በእንትትና ተእዛ ቤተ ክርስቲያን እዚህ ምን ተወለም ስም ቅዱሳን አቦታትና ዝተሰሚያ አብያተ ክርስቲያን ምን ገዳማትና ውሽጠን ዝነበሩ አረገው ትምንት ሓሎ ሙሉ ዓለምን እግዚአብሔር ካብ ኩሉ ከይሕልዎም ንዓና እውን ሃጥያትና ክሰርየልና ንጸልዮ مابزابوتات يا بخل حمام بسلام بنفس اللحم أبوتاتنا عاديتنا حواتنا من تما كل وتاد اللوح حمامات ذيابيرنا حنا نعتاتهم من سنين نقل تقبرنا به وتدعنا خلونا نعناون حاتينا خسرينا نتقليو من تؤتم بمدر بدا ببحري بأبلاغا
ولا يقول بغان مقدم زوج عزوا بوتان حاضنا زياد ولا مقدم ملحم بعد وسط من استعنا بعدهم كملسم نعنا وين حتى نخسر لنا نصلي من تفرقرا وفرا ومن وين تاتن من تيتيا كل علم زلوا فرد فرزوا هذا كبارهم قبل حمل مسجل الطفال كبر يوم نحن حتى نخسر لنا نصلي ساملانا محرت فورن كيفنا للبقى زاتم لأنه كل ساعة سمعنا نقر قرار حالنا نحن حتى نخسر لنا نصلي ذيابير من عاقرنا نسب سلطانات مسارعت ذيابير بسلام حدي خنبرو من بيت ورستيان سنة نقر حسو حتى أن نخسر لنا نصليهم من تونا دايمانوس تعرفوا أبوتاتنا أديتاتنا حواتنا عادنا خاتم قدام كل سنة بوتاتنا باباسات أبوتاتنا لكانا باباسات أبوتاتنا بيسكوباسات أبوتاتنا غساوس الحواتنا دياقونا أبوتاتنا زاويا كم حبر خرسيان زعرب وخلهم زيابير نفسهم كعرفكم حرم نعنا حتى أن نخسر يدنا نصلي من تعد استامنت منها ذياب كبار خمسة مودات السلفاس تغنيت هاي ما نكيد من نحن وحتى أن نخسر لنا نصلي من تسلحا تقدس قدس بقبائها ويرزق مبيت غرسيان ورتلس وعلم انتم من حنزم من حلوى كله وتعالى عنا وحتى أن نخسر لنا لم تصليوا من تيوت النورة مصود رسالك أنا بسابا يدرو كلهم لك أنا بسابا هيوت حالين روح زمنا من برسبكتهم كيف نعمل عنا وحتى أن نخسر لنا نصليوا عبرنا كلهم كنا عاتم نزل لهم حقر أزواج كريستيان ذياب يرجع لهم بسلام كيفتهم نحن وحتى أن نخسر لنا نصلي كنا قدس بيت كريستيان كابسبن انسى مبعث ورضيا كبارهم كبرهم كردهم من أنا وحتى أن نخسر لنا نصلي بيت كريستيان سنة حسبات حمصنا سبات المتبتم كل وقت أو كل وقت أنغنا نقر نسامون كل عايمانو زلوا من ذياب كبارهم من عصبهم كهبهم محلو تابعتهم كقبرنا ناول حتى أن نخسر لنا نصليوا بأتام زيتي بقول أو حبيت المقدس حنين ندبوا مسحة الزهبو ديابرات الحشياب يرساليم سماو حسبهم خوف لهم نعنا وحتى أن نغسر لنا نصليوا عن بيت أبوتنا لكم بيت غسيان ذكرنا ذكرنا ذكرهم لا تظن نفسه كبب سمم ذياب كبارهم أبني أم حدث فورهم نعنا وحتى أن نغسر لنا نصليوا خاتات مسكينات مبلتات لخدامات جنوات ذرق زرو حرصت الشوط زعدوا كل وتاذل لو جنوات سبات ذيابيركم حرم ورخم لهم نعنا حتى أن نغسر لنا نصليوا من
ቤተ ማእሰርቲ ዝጭነቑን ዓዶም ሓዲጎም ዝተሰሉና ምርኮት ዘለውን ብማእሰር ሰይጣናት ዝተኣስሩ እግዚኣብሔር ካብ ኩሉ ከድሕኖም ክምሕሮም ንዓና ሓጢኣና ክሰርየልና ንጸልዩ ምንትኩሎም እቶም ንነፍሶም ምሕረት ምንቲ ክረኽቡ ኣብዛ ቅድስቲ ቤተ ክርስቲያን እዚኣ ዝተኣከቡ ሰባት ቀልጢፎም ምሕረት እግዚኣብሔር ኣምላኽና ክረኽቡ ንዓና እውን ሓጢኣና ክሰርየልና ንጸልዩ ምንቲ ናይዚ ዓመት እዚ ርደት ዝነመምምዳ መያትን ባሕርን ኣፍላጋትን ክርስቶስ ኣምላኽና ብሓቂ ክባርኾምን ክሳዕደረቶም ክመልኦም መንገፅ ንገፅ ምድርኻ ብልምላሜ ክሕጉሳት ንኹሉ ፍጡር ብረድኤት ከዝንዖ ንኹሉ እንስሳ ሂወት ክህቦ ንዓና ሓጢኣና ክሰርየልና ንጸልዩ ምንትእቶም ኩሎም ዘክሩና ዝበሉና ጸሎትና ክንዘክሮም ዝኣዘዙና እግዚኣብሔር ብሰናይ ነገር ክዝክሮምን ክምሕሮምን ንዓና ሓጢኣና ክሰርየልና ንጸልዩ እግዚአብሔር በሰላም ከፈጽመን ፈተና ተላኸና ነፍሳትና ከልሕ ምሕረት ክህበናን ንዓና እውን ሓጢኣና ክሰርየልና ንጸልዩ እግዚአብሔር ኣምላኽና ምን ተወረርሓልና ክምሕረና ጸሎትና ልመና ክቅበል ንዛሰም ነዚኣ ከዓ በሰላም ክፈጽመና ብፍጹም ሓጎስን ደስታን ብርሃንን ትንሣኤ ክርየና ንዓና ሓጢኣና ሓድገና ንጸልዩ እግዚአብሔር ኣምላኽና ምን ተወረርሓልና ክምሕረና ጸሎትና ልመናና ክቅበለናን ነዛሰም እዚኣ ከዓ በሰላም ክፈጽመናን ብፍጹም ሓጎስን ደስታን ብርሃንን ትንሣኤ ክርየና ንዓና ሓጢኣና ሓድገና ንጸልዩ እግዚአብሔር ኣምላኽና ምን ተወረርሓልና ክምሕረና ጸሎትና ልመናና ክቅበለና ነዛሰም እዚኣ ከዓ በሰላም ክፈጽመና ብፍጹም ሓጎስን ደስታን ብርሃንን ትንሣኤ ክርየና ንዓና እውን ሓጢኣና ክሰርየልና ንጸልዩ ክርስቶስ نسبح ونعلل سمو
ሰላም ለኪ ማርያም ሰላማዊ ሰላማዊ ወደ መንፈሳዊ ስምረታ ወልደ መንፈስ ቅዱስ ጊዜ ጸልዮት ጭበሳ ከመ ኢየሙት ገብርጂ ኢየሱስ
መድኃኒት ኃይል ወፀወን ጸሎተ ሃይማኖት አምላክ አምላክ ኢየሱስ ክርስቶስ ወልደ አዋሕድ ዘእምሩ ሴሩ ብርሃን ዘእምብርሃን አምላክ ዘአምላክ ዘበአማን ዘበሩ ይምስላክ ወመለኮቱ ሁሉ ኮነ በሰማይ ዘበእንቲአነ ለሰብ ወበእንተ መድኃኒትነ ረደም ሰማያት ሰባት ጽድቆ መንፈስ ቅዱስ ወማርያም ኮነ ብእሴ ወተሰቅለ በእንቲአነ መዋዕለ ጲላጦስ ቤንቲናዊ ሀብነ ወሞተ ወቀብረ ወተንሥአ እሙታን ጸሎተ ብራቼ ኦ ስሉስ ቅዱስ ስሉስ ቅዱስ አብ ወወልድ ወመንፈስ ቅዱስ በኩርአን ክርስቲያን ንዝኾኑ ዝኸበረ ከሰምንድራውያን ባርኽ ጸጋ መንፈስ ኩና ባና ለአ ናይ ቅድስት ቤተ ክርስቲያን ኦርቶዶክስ ተዋህዶ አምደ ጌታ ብምሕረትን ብሃይማኖትኩም ዝረሓቡ ግበረልና እምነት ቅድስት ሥላሴ ካብ ክሳዕ መወዳእታ እስትንፋስ ፈጽመልና ኦ ጌታ ኢየሱስ ክርስቶስ ንዝሓመሙ ዝኸብ ጥዕም መፈወሶም መገሻ ንዝኸሉ ኣቦታትና ኣሕዋትና ሓትና በቁኑዕ ምግዲ ምርሓይሞ ብሰላም ብጥዕና ንናቦቶም ምለሶም ንንፋሳት ሰማይን ዝናማትን ባርኽ በመጠንተ ተኸመይ ዛዕመት እዚኣፍረም ንሩም ባርኽ ኣብ ገፅ ምድሪ እውን ዶክተር ሓጎስን ተላን እምነት ክርስትናን ግበረልና ሰላም ከኣት ንዓልና ኩሉ ግዜ ንዓና ሰናይ ነገር ክሓስብሉ ብጥራሕ ያላን ነገስታት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያንካ نزوكم لقامت بيت كريستيان سلامها والله نسوك بسم ما قدمي حي على النقصات وسلام الله لون عيمانو كل نسمة تنزل ونفس هذا بطن أحواتنا كلهم نزوك كريستيان نعرف كريستيان الله نبي رسالة واقوم بغفلهم بعتان بغروان بوينين بميرم بمرعة المقرجة بمسحة من بابا بوحبيت مقدس نزحل كلهم باركم نتقبل لنا او كريستيان الله انا محرد مركاب تمساناتك يوم نزلوا كلهم اغرب لله عبر مفرهم ننقصهم بركة مصوان نزلوا كلهم تقبل الله نتجنس نفسي كل حق وسع بطلوا ما سأسروا أبسدتنا مركب نزلوا بمرير مجزات انت تعدوا الله محرد كابحنا او ممرنا يسكسنا بهم نتجلب بقضي نذكرهم نزعزفنا كلهم أبسوي من قصتها ذكرهم نعين حقيقتنا ولهم ذكرني او بيتا هذو هذا حلس خبر او بيتا هذا حلس خبر او بيتا هذا حلس خبر نزل على محل والاعلام بالنم نولد هو همام نولد صار وجهكم اما كما يوم يطعني يطعم بفساء وسلام عسر تغدام من سمع 40 حبل قال الله يسلمك نبقى كل عنه
ኦሪት ዘኍልቍ ምዕራፍ 21 ካብ 1 ክሳብ 9 እቲ ኣብ ደቡባዊ ከነዓን ዝነብር ናይ ዓራድ ንጉስ ከነዓናዊ ደቂ እስራኤል መገዲ ኣታሪም ከም ዝመፁ ምስ ሰምዐ ምስ ደቂ እስራኤል ተዋግአ። ካብኣቶም ከዓ ገለ ምርኮ ማለፈ ሽዑ ደቂ እስራኤል ነዚ ህዝቢ እዚ ነዚ ህዝቢ እዚ ኣብ ኢድና ኣሕሊፍካ እንተይብካናስ ንከተማታቶም ክንሃርመን ኢና ኢሎም ንእግዚአብሔር መብፅዓ ኣተውሉ። እግዚአብሔር ድማ ቃል ደቂ እስራኤል ሰምዐን፣ ከነዓናውያን ከዓ ኣብ ኢዶም ኣሕሊፉ ሃቦም። ደቂ እስራኤል ድማ ንዓቶም ንከተማታቶምን ስለ ዝሃረምዎም ደምሰስዎም። ስለዚ ነታ ከተማ ሖርማ ማለት ጥፍኣት ኢሎም ሰመይዋ። ደቂ እስራኤል ንምድሪ ኤዶም ክዞሩ ካብ እምባ ሆር ተላዒሎም ንባሕሪ ኤርትራ ኣቢሎም ተጓዓዙ። እቶም ህዝቢ ከዓ ኣብ መገዲ ዓቕሎም ኣፅበቡ። ኣብዚ እንጌራ የልዎን ማይ ድማ የልዎን። ነዚ ፎኪስ እንጌራ ከዓ መኖናዮ ኣብ በረኻ ክንመውትከ ስለምንታይ ካብ ግብፂ ያውፃእኸና ኢሎም ኣብ ልዕሊ ኣምላኽን ኣብ ልዕሊ ሙሴን ኣጉረምረሙ። እግዚአብሔር ከዓ መርዛማት ኣስማን ናብቶም ህዝቢ ሰደደ፣ ነቶም ህዝቢ ድማ ነቐስዎም። ካብ እስራኤል ከዓ ብዙሕ ህዝቢ ሞተ። ሽዑ እቶም ህዝቢ ናብ ሙሴ መፂኦም ኣብ ልዕሊ እግዚአብሔርን ኣብ ልዕሊኻን ብምዝራብና ሓጢኣት ገበርና፣ ነዞም ኣትማን ከርሕቐልና ንእግዚአብሔር ለመነና በልዎ። ሙሴ ድማ ምንቲ እቲ ህዝቢ ለመነ። እግዚአብሔር ከዓ ንሙሴ ከምዚ በሎ፣ በስራ እዚ መርዛም ተመን ግበር፣ ኣብ ባላ ድማ ስቐሎ። ዝተነኽሰ ዘበለ ናብኡ እንተጠመተ ከዓ ክሓዊ እዩ። ሙሴ ከዓ ካብ ኣስራ እዚ ተመን ገበረ፣ ኣብ ባላውን ሰቐሎ። ብተመን ዝተነኽሰ ዘበለ ሰብ ናብቲ ተመን ኣስራ እዚ እንተጠመተ ድማ ይሓው ነበረ። ትንቢተ ኢሳይያስ ምዕራፍ 50 ካብ 10 ክሳብ 11 ኣቶም እግዚአብሔር ዝፈርሁ ንድምፂ ባርያኡ እትሰምዑ ሽሕ እኳ መገድኩም ብርሃን ዘይብሉ ጸልማት እንተኾነ ኣብ እግዚአብሔር ተወከሉ፣ ኣብ ኣምላክኩም እውን ተጸግዑ። ኣቶም ንኸጥዕንዉ ሓዊ እተንድዱ ኩላኻትኩም ንኸተጥፍኡ ከዓ እያድ እትሕዙ በቲ ሃልሃልታ ሓውኹምን ዘንደድኩምዎ እያድን ክተጥፍኡ ኢኹም። ነዚ እግዚአብሔር ባዕሉ ክገብሮ እዩ። ኣብ ስቃይ ክትእለኹ ኢኹም። ትንቢተ ኢሳይያስ ምዕራፍ 51 ካብ ፍቕዲ 1 ክሳብ 8 እግዚአብሔር ከምዚ ይብል ኣሎ፣ ኣቱም ንጽድቂ ክትስዕቡ ክረድኣኩም ከዓ ናባይ እትመፁ ጽንበሉኒ። ካበየናይ ከውሒ ተጸሪብኩም ከም ዝወፃእኹም ካበየናይ ጉድጓድ ከም ዝተተንቀልኩምን ኣስተውህሉ። ናብ ኣቦኹም ኣብርሃምን ናብታ ዝወለደትኩም ሳራን ኣስተውህሉ። ክጽውዖ ከለኹ ኣብርሃም ውሉድ ኣይነበሮን፣ ኣነ ግና ባረክዎን፣ ውሉድ ሃብክዎን፣ ኣብዛሕክዎን። ኣነ ንኢየሩሳሌም ከጸናንዓ ነቶም ኣብ ዑናታታ ዝነብሩ ድማ ከብርሃሎም እየ። ንምድረ በዳኣ ከም ገነት፣ ንምድሪ ኣጻምኣ ድማ ከም ኣታኽልታይ ክገብሮ እየ። ደስታን ሓጎስን ምስጋናን ቃና መዝሙርን ኣባ ክርከብ እዩ። ትምህርተይ ንህዝብታት ክህቦም ሕገይ እውን ብርሃኖም ክኸውን እዩ። እሞ ኣታ ህዝበይ ናባይ ኣድህብ፣ ኣታ ዓሌተይ ጽንበለኒ። ጽድቀይ ቀረባ እዩ፣ ቀልጢፈ መጽአ ኸድሕኖም እየ። ኣነ ባዕለይ ንህዝብታት ክገዝኦም እየ። እተን ኣብ ርሑቕ ዘለዋ ሃገራት ክትስፈዋኒ
كدحننك أبايكو كلائيا ناب لعل عبيكم ناب سماعات قولي حبلو ناب تحتي قلتكم كان مدري تمتنو سماعات كم تكي كبرنو إيو مدر دما كم كدان كبالي إياه እቶም ኣብኣ ዝነብሩ እውን ከም ፅንጥያ ክሞቱ እዮም መድሓነይ ግና ዘለኣለም ክነብር እዩ ፅድቀይውን መወዳእታ የብሉን ኣቱም ፅድቂ ትፈልጡ ኣቱም ኣብ ልብኩም ሕገይ ዘለኩም ህዝቢ ስምዑኒ ላግፂ ሰብ ኣይትፍርሁ ብፀርፎምን ኣይትሰንብዱ ከመይ ፍልሖ ከም ክዳን ክበልዖም ብልዒ ከም ፀምሪ ክበልዖም እዩ ፅድቀይ ግና ዘለኣለም መድሓነይውን ንውልዶ ክነብር እዩ ትንቢተ አሞጽ ምዕራፍ 8 ካብ 8 ክሳብ 14 እታ ሃገር በዚ ምክንያት እዚ ከተንቀጥቅጥ እያ እቶም ኣብኣ ዝነብሩ ኩላቶም ከዓ ኣይከሓዝኑን እዮም ንሳ ብዘላ ከም ወሓዚ ክትለዓል ከም ፈለግኒል መርያ በለቕ ክትብልን ጎዲላ ከዓ ለጠቕ ክትብልን እያ በታ መዓልቲ እቲኣ ቀትሪ ከሎ ንፀሓይ ከዕርባ ድሙቕ መዓልቲ ከሎውን ንምድሪ ከፀልምታ እያ ኣነ እግዚኣብሔር ኣምላኽ ተዛሪበ ኣለኹ ንበዓላትኩም ድማ ናብ ሓዘን ንኩሉ ደርፍኹም ከዓ ናብ መልቀስ ክልውጦ እየ ኩልኹም ከሊ ከም እትኽደኑን ርእስኹም ከም እትላፅዮን ክገብረኩም እየ ብሞት ሓደ ውሉዶም ከም ዝሓዝኑ ወለዲ ክገብረኩም እየ እታ መዓልቲ እቲኣ ድማ ኣዝያ መራር ክትከውን እያ እንሆ ኣነ ናብቲ ሃገር ጥሜት ዝሰደለን መዓልትታት ክመፃእ እየን እዚ ጥሜት እዚ ግና ንምስማዕ ቃል እግዚኣብሔር እምበር ጥሜት እንጌራን ፅምኢ ማይን ኣይኮነን ኣነ እግዚኣብሔር ኣምላኽ ተዛሪበ ኣለኹ ቃለይ ቃል እግዚኣብሔር ክሰምዑ ናብዝን ናብትን ክጎዩ እዮም ካብ ሞት ባሕሪ ናብ ማእኸላይ ባሕሪ ካብ ሰሜን ናብ ደቡብ ኮለል ክብሉ እዮም ግናኸ ካባይ ቃል ኣይክሰምዑን እዮም በታ መዓልቲ እቲኣ እተን ጎራዙት ኣዋልድን እቶም ድምፂ ክሕለሉ እዮም እቶም ኣምላኽ ዳን ህያው እዩ ወይ ኣምላኽ ብኤርሸባ ህያው እዩ እናበሉ ብጣዖት ሰማርያ ዝምህሉ ክወድቁ እዮም መሊሶምን ኣይክትንስኡን እዮም ትንቢተ አሞጽ ምዕራፍ 9 ካብ ፍቕዲ 1 ክሳብ 15 እግዚኣብሔር ኣብ ጥቓ መሰዊ ደው ኢሉ ከሎ ረኣኽዎ ከም ዝስዕብ ኢሉ እውን ኣዘዘ መሰረቱ ክሳዕ ዝነቓነ ነቲ ጉልላት ቤተ መቕደስ ኣበጢዕኻ ውቃዕዮ ተሰባቢሩኻ ኣብ ርእሲ እቶም ህዝቢ ይውደቕ ነቶም ካብኦም ዝተረፉ ከዓ ኣብ ውግእ ከም ዝቕተሉ ክገብር እየ ካብኣቶም ሓደ እኳ ኣይክተርፍን እዩ ካብኦም ሓደ እኳ ኣይክመልኽን እዩ ኩዒቶም እኳ ናብ ዓዲ ሞታት እንተወረዱ ካብኡ ከውፅኦም እየ ናብ ሰማይ እንተደየቡ እውን ካብኡ ኣነ ከውርዶም እየ ኣብ ርእሲ ቀርሜሎስ እኳ እንተተሓብኡ ኣነ ደሌ ካብኡ ከውፅኦም እየ ካባይ ሃዲሞም ናብ ማዕሞቕ ባሕሪ እንተተሓብኡ ኣብኡ ንተመን ክእዝዞ እየ ንሱ ከዓ ክነኽሶም እዩ ብፀላእቶም ተማሪኾም እንተኸዱ እኳ ኣብኡ ከም ዝቐትልዎም ክገብር እየ ከረድኦም ዘይኮነስ ከጥፍኦም ቆሪፀ ኣለሁ እግዚኣብሔር ኣምላኽ ሰራዊት ይትንክያ ንሳ ከዓ ትመክህ እቶም ኣብኣ ዝነብሩ ኩላቶም ድማ ይሓዝኑ ንሳ ብዘላ ከም ፈለግ ኒል ትመልእን ትጎድልን እግዚኣብሔር ነዳራሻቱ ኣብ ሰማይ ይሰርሖ ንጠፈር ከዓ ኣብ ልዕሊ ምድሪ ይዝርግሖ ንማያት ባሕሪ ንላዕሊ የውፅኦ ናብ ልዕሊ ገፅ ምድሪ ድማ ይኽዕቦ ስሙ እግዚኣብሔር እዩ እግዚኣብሔር ከምዚ ይብል ኣሎ ኦ ህዝቢ እስራኤል ንስኻትኩም ንዓይ ከም ህዝቢ ኢትዮጵያ ኢኹም ከምቲ ንዓኻትኩም ካብ ግብፂ ዘውፃእኹም ንፍልስጤማውያን ካብ ቀርጤስ ንሶርያውን ካብ
ኢር ኣውፃእኽዎም እነሆ ኣነ እግዚኣብሔር ኣምላኽ ነዛ ሓጥእ ዝኾነት መንግስቲ እስራኤል ርእያ ኣለኹ ካብ ገጽ ምድሪ ከዓ ተጥፋኣ እየ ግና ከም ዘርእያ ያዕቆብ ብጭራሽ ኣይከጥፍኦን እየ እነሆ ኣነ ክእዝዝ ንህዝቢ እስራኤል ከዓ ከም ስርናይ ብሚሓ ከሓዮም እየ እወ ነቶም ከንቱ ዝኾኑ መሚእ ምእንቲ ከውፅኦም ኣብ ማእኸል ኩሎም ኣሕዛብ ከሓሕዮም እየ እቶም ሕሰም ኣይትረኽበናን እዩ እግዚኣብሔር ኣይትበፅሓናን እዩ ዝብሉ ኩሎም ሓጥኣን ህዝበይ ኣብ ውግእ ከም ዝሞቱ ክገብሮም እየ እግዚኣብሔር ከምዚ ይብላ ኣሎ በታ መዓልቲ እቲኣ ነታ ዝወደቐት መንግስቲ ዳዊት ከልዕላ እየ ንመናድቓ ከም ብዓድሽ ክሕድሶ ንዑንኣ ከልዕሎ ከምቲ ዘመን ጥንቲ ዝነበረቶ ገይረ ከዓ ካሃንፃ እየ ህዝቢ እስራኤል ከዓ ነቲ ተሪፉ ዝነበረ ምድሪ ኤዶምን ነቶም ሓደ እዋን ብስመይ ተሰሚዮም ዝነበሩ ህዝብታትን ስዕርዎም እዮም ይብል እቲ ነዚ ዝገብር እግዚኣብሔር ከምዚ ይብላ ኣሎ እንሆ ንሓረስቶት ማሕረስ ከይውድኡ ሓፂፅ ዝርከብሉ ማዕሙቕ ወይኒ ከይወድኡ ምትካል ወይኒ ዘርክብሉ መዓልታት ክመፃእ እየ ኣኽራን ከዓ ኩልዒ እግዚአብሔር ከምዚ ይብላ ኣሎ እንሆ ንሓረስቶት ማሕረስ ከይወድኡ ዓፂድ ዘርክብሉ ማዕሙቕ ወይኒ ከይወድኡ ምትካል ወይኒ ዝርከብሉ መዓልታት ክመፃእ እየን ኣኽራን ካብ ቁልዒ ነቢይ ከም ጠብጥብ ኩሉ ኩድኩዶታት ድማ ነቢይ ክውሕድ እዩ ኣነ ከዓ ንህዝቢ እስራኤል ካብ ምርኮ ክመልሶም እየ ንሳቶም ድማ ነተን ዝባለማ ከተማታት ክሃንፅወንን ከንብርወንን እዮም ኣታኽልቲ ወይኒ ክተኽሉ ነቢቱ ከዓ ክሰትዩ ኣታኽልቲ ክተኽሉ ፍሪኡን ክበልዑ እዮም ኣነ ኣብ ምድሮም ክተኽሎም እየ ድሕሪ እዚ ከዓ ካብታ ዝሃብክዎም ምድሪ ከቶ ኣይትምቆሱን እዮም ኣነ እግዚኣብሔር ኣምላኩም ተዛሪበ ኣለኹ حجزهم عليكم እሺ ቁርአን ህዝብ እግዚአብሔር እንቺ ኸፋር እግዚአብሔር ንሽ ዕረፍቲ ስለ ዘላትና ኣብዚያ ንሽ ዕረፍቲ ሓውና ወድና ዲያቆን ክምህረና ማለት ብእንግሊሽ ገይሩ ድሕሪ ድማ ብትግርኛ ክንመሃር ኢና ናይ ትማሊ ምሸት ዝነበረን ናይ ሎማዓንቲ እውን ክንኽልል ክምህረና እዩ ዲያቆን በስመ አብ ወወልድ ወመንፈስ ቅዱስ አሐዱ አምላክ። Okay, so God willing, today we're going to be learning a little bit about what happened yesterday on Hamus Tzigo and today on Abi Silat or Good Friday. So I'm going to be starting with what happened yesterday. So yesterday was the day before 2 days before the Passover of the Jews. So on this Passover, it's when they celebrated when Moses took the Israelites out of Egypt, and that's why they called it Passover, because they were passing over from what they saw as death and slavery, which was Egypt, to what was now life, and they were getting that by leaving and going to Canaan. So on this day, to pick out a lamb, the one that they saw as the nicest, and to when they kill it, to spread its blood on their doorposts, so that the angel of death would pass over their house and then keep their firstborn safe. So anyone that didn't do this, their firstborn would be killed, whether it was even animals that were owned. The firstborn of everything was all killed if they didn't have the blood on top of their doorstep. So this is what the Jews were celebrating at that time. So our Lord and Savior Jesus Christ, on this day, before we get to the part where he served them what would become to know what was his blood and flesh, on that day, first he washed their feet. So prior to this,
in the gospel or anything like that, it doesn't state that the disciples were baptized. So this was actually seen as their first time getting baptized when our Lord and Savior washed their feet. This is why he told Peter, unless you let me wash your feet, then you have no part with me. So this is what the example of that is. It's seen as baptism, because prior to that, we don't see them being baptized. And after that, even when we look at Acts and, the messages that they sent, it mentions nothing of them being baptized. So we see them getting their feet washed as being baptized. We also see our Lord and Savior show great humility, and that's why on that day, Abu Qashi will wash the feet of everybody in the church. And this even extends up to even the patriarch. He'll wash the feet of the other bishops and things like that. And then after this, after they had their meal, we see Judas betray our Lord and Savior Jesus Christ with disguised as a kiss. But our Lord and Savior, knowing everything, he wasn't surprised that Judas did this, because he knew it was to come. We also see them capture him, and Peter, when Peter, he sees this, he gets his sword, he draws his sword, and he cuts off the ear of the servant of the high priest, and that he who uses the sword will die by the sword. And he tells him that if he wanted to, do you not think I could pray to my Father, and he would supply me with 12 legions of angels? So this just tells us how much humility, restraint, and overall power our Lord and Savior has. So that's going to be what I have for you guys about and also on this day, our Lord and Savior set out the sacrament of Holy Communion, where he took the bread, he blessed it, and then he gave it to the 12 disciples. That is the biggest teaching that we receive about this, and it's a tradition that some people think that the communion is just a representation when he said, "Do this in remembrance of me," but that's really not the case. It was truly his blood and flesh. And even when we partake in the Holy Liturgy and we partake in the Holy Communion, that's the true blood and flesh of our Lord and Savior Jesus Christ. We shouldn't see it as a representation. We should see it for what it is and uphold it and respect it. So that's going to conclude what I have for you guys about Covenant Thursday. Now we're going to be moving on to Good Friday. So on Good Friday, prior to this, the Jews had captured our Lord and Savior, and they were holding him in prison. I believe it was the same prison that they held the prophet Ermias, or in English that would be Jeremiah. So they held him in the same prison there. This was to fulfill a prophecy. So on this day, they were taking him from the house of the two high priests, Caiaphas and Hannah. So they were taking them between him, trying to figure out what they would, get him for, whether it be healing on the Sabbath, saying that he was the Messiah, for all these things. And then after they had decided this, they took him to Pontius Pilate. So Pontius Pilate, he ordered them to take him to Herod, who was in Bethlehem. So again, he was going back and forth. So this continued until about 9, where they agreed that they were going to crucify him. And then once they crucified, so at this time the crowd was chanting, "Crucify him, crucify him." Others tell us that during this time, in Hades, all the souls that were there, they were crucify him, not because they hated him like the people, like the Jews, or because the spirit of the devil was inside them, but this was actually because they wanted their salvation. They had waited for a very long time in order to gain it, and they really wanted it. So then after this, we see our Lord and Savior be whipped we see him be whipped by the Romans, and also after this he carries his cross. This is all happening from 9 until 12, and then finally at 12 they take him there. They have him march to Golgotha, and since he's whipped, usually people, when they're about to be crucified, they're not whipped. They're either whipped and then they're sent to go home if they survive, or if they're going to be crucified, then they're left alone. But our Lord and Savior, he was whipped, and then they told him to take his cross and then walk to Golgotha.
So while he was walking there, he was not able to carry the cross, and then they had Simon carry it for him. So once they had Simon carry it for him, once they got there, they ordinary thorns that we see here on like roses that are like this small. The ones there, they're like really big, and they're actually capable of puncturing the human skull. So this was actually much more painful than it sounds. He was beaten on the head, not like with your hand, or not with like their hand or anything like that, but with like large wooden sticks. He was slapped on the cheek, and then he was also bound in the back. And then this is how they were like pulling him, making him go back and forward. As we're gonna see, Abok Ashi will hold its inha with the rope, not with the hand, and shake it. So this is actually symbolizing that how they were pulling him around. And also he was flogged on the back. Our church fathers tell us that this was only supposed to be done 41 times, but they actually kept pretending to lose count. So then they actually went up to 6,666 in addition with all the other tortures he was enduring. And then 6 would be carrying the cross all the way to Golgotha, and 7 would be the vinegar mixed with gall, which is what they tried to give him when he said, "I thirst," while he was on the cross. And also 8, pulled by the rope. We mentioned this one, I talked about him being bound in the back. So then also the remaining 5 would be the 5 nails that he was punctured with. So Sador, Alador, Danat, Adera, Rodas. So these 5 nails, it said that 2 nails for his hands, 1 nail for his feet, 1 for the puncture in his side, and then also 1 puncture in his heart. Some learned people also say that it was actually 2 on his arms, 1 per arm, and then they put 2 on his feet, and then the puncture in the side. So there's also that example. But you guys, today's Shabbat le'Exhiabher u'le'Waladitu Dingil u'le'Masqalu Kubur. Amen. فرح نودنا نحاونا قال يوت يسمعنا Ya, أنا سجلت ذلك. تملس بقى زيادة
Yeah.
Why
Yeah.
ለክርስቶስ
وانسى مكان وانصوم ليهلو هذا وهذا فنو يروى كما وضحام وموتا وفويت هبل وينبل وجانتا نبابل على جابير يا وقته يوال وتنسعي وقته على جابير وقته زكونا سبعة وتسجوا عند ست زي تولد الملك وساتيا كما وتسجى وموت تسئيلو بس لجاب نسعى مننا نزود آيات زعبير هنا وآيات مسات ولدت الملكوت بورا فنو عصور لفياتاوي ويعاقنا لما بوء ويفكل وماتيروتو بمحاتئ بمفك معاد زي كدموت هاي وصلوا يزبطوا بمحاتئ لهم أكونوا زكاة محاتئ الوقت اللي يقول بهم سيلا الميكروفون اليوم عملت أبو تكن بوجه الله يكون في دمو ሃይማኖት አቡ ምዕራፍ 111 ካብ ፍቅዲ ካብ ፍቅዲ 11 ሳብ 13 ንሕና ኦርቶዶክሳውያን ግና ከም ተቐዲምና ዝበልናዮ ነቲ ሰብ ዝኾነ እግዚኣብሔር ቃል ንፈልጦ ኢና ብዘይ ምልዋጥ ሓደ እዩ ሰለስትነት ካብ ሰለስትነቱ ጸኒዑ ይነብር እቲ ባህሪ መለኮቱ ምስ ኣቡ ሓደ ዝኾነ ራብዓይ ኣይከውንን እዩ ሰብ ብምዃኑ ንዓና ይመስለና ንሱ ብሓቂ ፍጹም ሰብ ኮነ ንኣምላኽነት ዝግብኦ እውን ይዛረብ ኣምላኽ ብምዃኑ እውን ካባና ንላዕሊ ዝኾነ ግብሪ ኣምላኽነት ሰርሐ ንሱ ኩሉ ሳዕ ካብ መለኮቱ ከይተፈልየ ስራሕ ሰብነት ሰርሐ ብዘይ በይና ሓጢኣት ንኩሉ ስራሕ ሰብነት ናቱ ገበረ እዚ ድማ ጥሜት ጥምኢ መገዲ ብምኻድ ምድካምን ኣብ መስቀል ቁንዋተ ሓፂን ሽንካርን እዩ ንሱ ብሰብነቱ ሰብ እዩ ብኣምላኽነቱ ድማ ሰብ ዝፈጠረ እዩ ግና ድሕሪ እቲ ዘይክፈል ተዋህዶ ምኽፋል የብሉን ሰብ ብምዃኑ ስሌና ዝሓመመ ዝሞተ ንሱ እዩ መለኮቱ ግና ፍጹም ዘይሓምምን ዘይመውትን እዩ ሕማም ኮነ ሞት የብሉን ብሞቱ ንሞት ዘጥፍእ ንሱ እዩ ኣብ ሳልሳይ መዓልቲ ብምትንሳኡ ንሲኦል ማረኻ
ንኩሎምን ትንሣኤኡ ገለጸ ፈጺሙ ኣይተለወጠን ንኩሉ እውን ኣምላኽነቱ ኣረድአ ንሙስና መቃብር ካባና ኣጥፍአ ነቲ ብምኽንያት ትእዛዝ ምፍራስ ቀዳማይ ሰብ ኣቦና ኣዳም ኣባና ሰልጢኑ ዝነበረ ኃጢአት ካብ ምግዛእ ኣድሓነና ሕጂ ድማ ነቲ ካብቲ ንሕና ዝመሃርናኩም ወፃኢ ካልእ እንተመሃርኩም ውጉዝ ይኹን ዋላ እውን ካብ ሰማይ ዝወረደ መልአክ ተኾነ ውጉዝ ይኹን ክብል እቲ ኣምላኽ ዝሓደሮን መንፈስ ቅዱስ ኣብኡ ሓዲሩ ዘዛረቦን ሐዋርያ ጳውሎስ ዝመሃሮ ትምህርቲ ንተኣዘዝ ሃይማኖት አበው ምዕራፍ 112 ፍቅዲ 11 ምእንቲ እዚ ድማ እቲ ሰብ ዝኾነ እግዚአብሔር ቃል ሓደ ባሕሪ ሓደ ኣካል ሓደ ገጽ ሓደ ጎይታ ሓደ ክርስቶስ እዩ ንብል ኣብ ርእሲ ቅድስት ሥላሴ ራብዓይ ኣካል ካልኣይ ባሕሪ ኣይወሰኸን ሰብ ንምድሓን ስጋ ሓመመ ብሓሶት ብምትሓት ኣይኮነን ብባህሪ መለኮቱ ግና ዘይሓምም ዘይመውት እዩ ብረቂቕ ጥበቡ ሰብ ስለዝኾነ ብፍቓዱ ጥራይ ንሕማም ገንዘብ ገበረ ብፍቓዱ ጥራይ ኣብ መስቀል ሞተ ነቲ ንኣምላኽነቱ ዝግባእ ግሩም ድንቂ ትንሣኤኡ ገለጸ ድሕሪ ትንሣኤኡ ድማ ከምቲ ንኣምላኽነቱ ዝግባእ ነታ ስጉኡ ሕማም ኮነ ምልዋጥ ዘይብላ ገበረ Come.
መጽሐፈ ኢያሱ ምዕራፍ 5 ካብ ፍቅዲ 11 ክሳብ 12 ጽባሕታ ፋሲካ ድማ ካብ እኽሊ እታ ምድሪ ቅጫን ቆሎ ስርናይን በልዑ። እኽሊ እታ ምድሪ ድማ በልዑ። ጽባሒቱ እቲ መና ኣቋረፀ። ደቂ እስራኤል በታ ዓመት እቲኣ ካብ እቶት ምድሪ ከነዓን በልዑ እምበር ድሕሪኡስ መና ኣይነበሮምን። መጽሐፈ ሩት ምዕራፍ 2 ካብ ፍቅዲ 11 ክሳብ 14 ቦዔዝ ድማ እቲ ድሕሪ ሞት ሰብኣይ እቲ ንሓማትኪ ዝገበርክዮን ኣቦኽን ኣዴኽን ዝተወለድክላ ምድርን ከም ዝሓደግኪ ቅድም ናብ ዘይትፈልጥዮ ህዝቢ ድማ ከም ዝመጻእኺ ኣጸቢቖም ነጊሮምኒ ኣለዉ። እግዚአብሔር ከም ግብርኺ ይሃብኪ፣ ዓስብኺ ከዓ ካብቲ ሓለዋኡ ደሊኺ መጺእኽዮ ዘለኹ እግዚአብሔር ኣምላኽ እስራኤል ሙሉእ ይኹን ኢሉ መለሰላ። ንስኻ ጐይታዬ ከም ሓንቲ ካብተን ግዙኣትካ እኳ ዘይኮንኩስ ንግዝእትኻ ተዛሪብካ ኣጸናኒዕኻኒ ኢኻ እሞ ድሕሪ ሕጂ እውን ኣብ ቅድሚኻ ሞገስ ክረክብ ተስፋ ኣሎኒ በለት። ግዜ ምሳሕ ምስ ኮነ ቦዔዝ ናብዚ ቅረቢ እሞ እንጌራ ቆርስቲ ኣብዚ ፀብሒ እናጠለብኪ ብልዒ በላ። ንሳ ድማ ኣብ ጥቓቶም ዓፃዶ ተቐመጠት። ጥቡስ ሰዊት ከዓ ሃባ፣ ንሳ ድማ በልዐት ፀጊባውን ኣትረፈት። ትንቢተ ኤርምያስ ምዕራፍ 11 ካብ ፍቅዲ 18 ክሳብ 23 ጸላእተይ ከጥፍኡኒ ውዲት ዝፈሓሱለይ እግዚአብሔር ኣፍለጠኒ። ኣነ ግና ከምቲ ናብ መሕረዲ ዝወስድዎ ሓላል ገምሸል ነበርኩ። ንሳቶም ስሙ ከይዝከር ነታ ኦም ምስ ፍርያ ነጥፋእያ፣ ካብ ሃገር ህያዋን ድማ ንመንኩሳ ኢሎም ውዲት ከም ዝደበቁለይ ኣፍለጥኩ። ሽዑ እግዚአብሔር ጎይታ ሰራዊት ክኑዕ እትፈርድ ልብን ሓሳባትን ከዓ እትምርምር ንስኻ ኢኻ። ነገረይ ኣባኻ ኣማዕቁብ ኣለኹ እሞ ምብታይ ሕኔኻ ኣብኣቶም ኣርኤኒ ኢለ ጸለኹ። ሰብ ኣናቶት ክሞተሎም ደለዩ። ብስም እግዚአብሔር እንተደኣ ተነቢየ ከዓ ከም
ክቐትሉኒ ነገሩኒ ስለዚ እግዚአብሔር በታ ሰራዊት እንሆም ክቐጽፎም እየ ኣባጽሖም ብሰይፊ ኣወዳቶም ኣዋልዶምን ከዓ ብጥሜት ክሞቱ እዮም በታ ንሰብ ኣናቶት ዝቐጽዓላ ዓመት ኣብኣቶም መዓት ከውርድ እየ እሞ ካብኣቶም ሓደ እኳ ኣይክተርፍን እዩ በለ ትንቢተ ኤርምያስ ምዕራፍ 12 ካብ 1 ክሳብ 13 ኦ ጎይታ ሽሕ እኳ እንተረታዕኻኒ ምሳኻ ክማጎጥ እየ ምስናይ ዝግና ብዛዕባ ፍርሒ ክሓተካ እደሊ ኣለኹ ስለምንታይ እዮም ክፉኣት ሰባት ዝህብትሙ ስለምንታይ ከኩሎም ጠለምቲ ዝሰልጦም ንስኻ ተኸልካዮም እሞ ሱር ሰደዱ ዓበዩ ፍረዩን ፈረዩ ብኣፎም ኩሉ ግዜ የልዕሉኻ ልቦም ግና ካብኻ ኣዝዩ ከም ዝገብር ክንደይ ከም ዘፍቅረካ እውን ትፈልጥ ኢኻ ነዞም ክፉኣት ሰባት እዚኣቶም ዝጉተት ጓትቶም መዓልቲ ማሕረድ እውን ንፍለዮም ምድርና ክሳብ ሳዕሪ መሮርከ ክሳብ መዓስ ክነብር እንታይ ከም እንገብር ኣይፈልጥን እዩ ምባሎም ብሰከይ እቶም ኣብኣ ዝነብሩ ህዝቢ እንስሳን ኣዕዋፍን ይሞቱ ኣለዉ እግዚአብሔር ከምዚ ይብል ኣሎ ኤርምያስ ምስ ኣጋር ተቐዳዲምካ ካብ ደኸምካ ከመይ ኢልካ ምስ ኣፍራስ ክትቀዳደን ኢኻ ኣብ ሰጣት ሃገር ደው ምባል ከም ሰኣንካ ኣብ ዱር ዮርዳኖስ ደኣኸ እንታይ ክትገብር ኢኻ እነሓሖ ኣሕዋትካን ቤት ኣቦኻን እኳ ጠሊሞምኻ እዮም ኣፎም መሊኦም ድማ ክቐትሉኻ ደድሕሪኻ ይጭድሩ ኣለዉ ስለዚ ብጥዑም ቃል እንተተዛረቡ እውን ኣይትእመኖም እግዚአብሔር ብህዝቡ እስራኤል ሓደክዎም ነቶም ዝዓረኽዎም ህዝቢ ደርበኽዎም ነቶም ዘፍቅሮም ህዝቢ ኣብ ኢድ ጸላእቶም ኣሕሊፈ ሃብክዎም እቶም ዝሓረኽዎም ህዝቢ ኣባይ ተላዕሉ ኣብ ዱር ከም ዘሎ ኣንበሳ ኮይኖም ስለ ዝጓዙ ሙለይ ከዓ ጸላእኽዎም እቶም ዝመረጽክዎ ሁሉ ዙርያኡ ከም ዝምንጭትዎ ኣንጣዓን ጦራይ ሽላእ ኾኑ ኺዱ ንኹሎም ኣራዊት መሮር ጸውዕዎም ምስኦም ክበልዑ ኣኪብኩም ኣምጽእዎም ብዙሓት ጓኖት ገዛእቲ ንተኽሊ ወይነይ ኣበላሸውዎ ነቲ ርስተይ ዝኾነ ግርሁ ረገጽዎ ነታ ጽብቕቲ ግራተይ ዝጸምዎ ምድረ በዳ ገበርዋ ኣባደምዋ እንሃ ኸዓ ኩላ ኣብ ቅድመይ ባዲማ ኣላ በኣ ዝግደስ ሓደ እኳ ስለ ዘየልዎ ኸዓ እታ ሃገር ብዘላ ምድረ በዳ ኾነት ኣብ ከበሳ ዘሎ ምድረ በዳ ወረርቲ ተፈነው ነታ ሃገር ምእንቲ ፈጥነታ ኸዓ ውግእ ፈነኹላ ብሰላም ክነብር ዝኽእል ሰብ ድማ ሓደ እኳ የልቦን ህዝበይ ስርናይ ዘርኡ እሾኽ ድማ ዓጸዱ ኣዝዮም ፃዓሩ ጥቕሚ ግና ኣይረኸቡሉን ብሰርርቲ ርሱን ቁጣዓይ እትዋት ቀውዖም ጠፍአ ትንቢተ ኢሳይያስ ምዕራፍ 24 ካብ ፍቕዲ 1 ክሳብ 23 እነሆ እግዚአብሔር ንምድሪ ኣዕንዩ ከባድማን ክግልብጣን እዩ ነቶም ኣብኣ ዝነብሩ ከዓ ፋሕ ከብሎም እዩ ንህዝብን ካህናትን ንባርያን ንጎይታን ንግዝእትን ንመሬትን ንተሻያጥን ንሸያጥን ንተለቃሕን ንመለቅሕን ንሃብታማትን ንድኻን መዓት ክወርዶም እዩ እግዚአብሔር ተዛሪቡ እዩ እሞ
ምድሪ ጥራስ ክትበርስ ክትባድምን እያ ምድሪ ትጽምሉም ትነቅጽን አላ ዓለም ከዓ ብምልእታ ትሕለል አላ ሰማይን ምድርን ድማ ይመክኽ ኣሎ ሕጊ እግዚአብሔር ስዒሮም ስርዓት ትሒሶም ነዚ ዘላለማዊ ኪዳን እውን ኣፍሪሶም እዮም እሞ ምድሪ በቶም ኣብኣ ዝነብሩ ህዝቢ ረኸሰ ስለዚ እግዚአብሔር ምድሪ ረገማ እቶም ህዝቢ ከዓ በቲ ዝገበርዎ ይቕፅዑ ኣለዉ እቶም ኣብኣ ዝነብሩ ከዓ እናወሓዱ ይኸዱ ኣለዉ ተኽሊ ወይኒ ይነቅጽ ኣሎ ነቢት ከዓ ይውሕድ ኣሎ እቶም ቀደም ሕጉሳት ዝነበሩ ኩላቶም ከዓ ሕጂ ይትክዙ ኣለዉ ደስታ ወቃዕቲ ከበሮ ተሪፉ ወቃዕታቶም ሕጉሳት ተወዲኡ ተሓጓስ መሰንቆ ተሪፉ እዩ ደጊምሲ እናደረፍካ ነቢት ምስታይ ተሪፉ እዩ ንጣዕሙ ዘስተማቕሮ ከዓ የልቦን ኣብታ ከተማ ህውከት ኣሎ ሰባት ከዓ ገዛእ ርእሶም ምእንቲ ከድሕኑ ኣብ ገዝኦም ተዓፁ ነቢት ስለዘየልዎ ኣብ ኣደባባይ ታዕታዕ ይብሉ ተሓጓስ ዘበለ ዓረበ ተላ ምድሪ ገዓዘ እታ ከተማ ዓንያ እያ ማዓፅዋ ድማ ተሰባቢሩ እዩ እዚ ንኩለን ነተን ኣብ ዓለም ዘለዋ መንግስታት ክበፅሐን ዘለዎ እዩ ከምቲ ምንዝናዝ ኣውልዕን ሙግና ዘቢብን ተወዲኡስ ቀሪም ዝቕረም ክኸውን እዩ እቶም ዝተረፉ ድምፆም ኣልዒሎም እልል ክብሉ እዮም እቶም ኣብ ምዕራብ ዘለዉ እግዚአብሔር ዓብይ ከም ዝኾነ ከዘንቱ እዮም እቶም ኣብ ምብራቕ ዘለዉ ድማ ከመስግንዎ እዮም እቶም ኣብ ገምገም ባሕሪ ዝነብሩ ህዝቢ ከዓ ንእግዚአብሔር ኣምላክ እስራኤል ክውድስዎ እዮም ካብ ወሰን ምድሪ ክብሪ ነቲ ጻድቕ ይኹን ዝብል መዝሙር ክንሰምዕ ኢና ኣነ ግና ወይለይ ተስፋ ዘይዋዕ እየ ከሓቲ ይዕምፁ ኣለዉ ዓመፃኦም ከዓ ይቕፅልዎ ኣለዉ ኣቱም ኣብ ምድሪ እትነብሩ ስምዑኒ እንሆ ራዕድን ጉድጓድን መፈንጠራን ክበፅሓኩም እዩ እቲ ራዕዲ ሒዝዎ ዝሃድም ናብ ጉድጓድ ክወድቕ እዩ እቲ ካብ ጉድጓድ ክወፅእ ከዓ ብመፈንጠራ ክትሓዝ እዩ ውርቱዕ ዝናብ ክዘንብ እዩ እሞ መሰረታት ምድሪ ክነቓንቕ እዩ ምድሪ ጥዋዕ ኢላ ክትስበር ኣብ ክልተ ክትርተርን ክትናወፅን እያ እወ ምድሪ ከም ስኹር ሰንከልከል ክትብል ከምቲ ዳስ ብንፋስ ሰሰው ዝብል ከዓ ሰሰው ክትብል እያ ዓለም ኣበሳኣ ከቢድዋ ክትወድቕ እያ መሊሳውን ኣይክትንስእን እያ በታ መዓልቲ እቲኣ እግዚአብሔር ነቶም ኣብ ሰማይ ዘለዎ ሓያላትን ነገስታት ምድርን ክቐጥዖም እዩ ኣምላኽ ንነገስታት ክእክቦም እሱራት ኣብ ጉድጓድ ከም ዝእከቡ ኣብ ቤት ማእሰርቲ ክዓፅቦም ድሕሪ ብዙሕ መዓልትታት ከዓ ክቐጥዖም እዩ ሽዑ ወርሒ ክትጽልምት ፀሓዩን ብርሃና ኣይክትህብን እያ ከመይ እግዚአብሔር ጎይታ ሰራዊት ኣብ እምባ ጽዮን ኣብ ኢየሩሳሌም ክነግስ እዩ መላእክቲ ህዝቢ ድማ ክብሩ ክርእዩ እዮም ትንቢተ ኢሳያስ ምዕራፍ 25 ካብ 1 ክሳብ 12 እግዚአብሔር ንስኻ ኢኻ ኣምላኸይ ልዕል ከብለካ ንስምካውን ቅዱሶ እየ ንስኻ ተኣምራት ገበርካ ነቲ ቀደም ኣተስፊኻና ዝነበርካ ድማ ፈፀምካዮ ንከተማታት ቁምራ እምኒ ገበርካየን ንዕርድታተን እውን ኣፍረስካዮ ንቤት መንግስቲ ፀላእትና ኣፍረስካዮ ዘለዓለም ከዓ ባዲመን ክነብራ እየን ስለዚ ህዝብቶም ብርቱዓት መንግስታት ከመስግኑኻ እዮም እቶም ኣብ ከተማ ዝነብሩ ጨካናት ኣሕዛብ ከዓ ክፈርሑኻ እዮም ንስኻ ንድኻ ዕርዲ ንሽጉር ኣብ ፀበባኡ መፀጊዒ ካብ ሃፅፊ መዕቀሊ ካብ ሃሩር መፅለሊ ኮንካ ነድሪ እቶም ጨካናት ከምቲ ንመንደቕ ዝወቅዕ ሓፅፊ ከምቲ ኣብ ምድረ በዳ ዘሎ ሃሩር እዩ ንስኻ ግና ኦ እግዚአብሔር ንፀላእትና ሱቕ ኣበልካዮም ከምቲ ፅላሎት ደመና ንዋዒ መዓልቲ ዘዝሕልዎ
ንስኻ ከዓ ንድምፂ ጨካናት ሰባት ተዝሕሎ እግዚኣብሔር ጎይታ ሰራዊት ኣብ እምባጽዮን ንኩሎም መንግስታት ዓለም ዓብዪ ምሳሕ ከዳልወሎም እዩ። እወ ብዝበለጸ ዝደረቐ ነቢትን ብስቡሕ ስጋን ኣንጉዕን ዓብዪ ምሳሕ ከዳልወሎም እዩ። ኣብዚ እምባ እዚ ነቲ ንኩሎም ህዝብታት ዝጋርድ ናይ ሓዘን መጋረጃን ነቲ ንኩሎም መንግስታት ዓለም ዝጉልብል ናይ ሓዘን መጎልበብን ከጥፍኦ እዩ። እግዚአብሔር ኣምላኽ ንሞት ንሓዋሩ ከጥፍኦ እዩ። ንንብዓት ከዓ ካብ ዓይኒ ኩሎም ክደብዞ እዩ። እግዚአብሔር ተዛሪቡ እዩ እሞ ንሕስራን ህዝቡ ካብ ገጽ ኩላ ምድሪ ከርሕቆ እዩ። በታ መዓልቲ እቲኣ ነፍሲ ወከፍ እንሆ ኣምላኽና እዚ እዩ። እምነትና ኣብኡ ገበርና ንሱ ከዓ ድሓነና። ንሱ እግዚአብሔር እዩ። ተስፋ ናብኡ ገበርና ንሱ ስለ ዘድሓነና ከዓ ንሕጎስ ኣሎና ባውን ይብለና ኣሎ ክብል እዩ። እግዚአብሔር ንእምባ ጽዮን ክሕልዋ እዩ። ህዝቢ ሞዓብ ግና ከምቲ ሓሰር ኣብ ዕነ ዝርገጹ እዮም። ከምቲ ሓምባሲ ክሕምብስ ከሎ ኣእዳው ዝዝርግሕ ከምኡ ንሳቶም ዝረአድኦም ደልዮም ኣእዳዎም ክዝርግሑ እዮም። እግዚአብሔር ግና ከዋርዶም እዩ። ዝረድኦም ሲኢኖም ከዓ ክጥሕሉ እዮም። ነቲ ልዕል ዝበለ ጽኑዕ ቀጽሪ ሞዓብ ከዓ ክድምስሶ ከውልቆ ምስ ሓመድ እውን ክሕውሶ እዩ። ትንቢተ ኢሳይያስ ምዕራፍ 26 ካብ ፍቕሪ 1 ክሳብ 6 በታ መዓልቲ እቲኣ ህዝቢ ነዚ ዝስዕብ መዝሙር ኣብ ሃገር ይሁዳ ክዝምርዎ እዮም። ጽንዕቲ ከተማ ኣላትና ቀጥርን ዕድን ኣብ ዙርያ ኣንቢሩ ዝከላኸለላ ባዕሉ እግዚአብሔር እዩ። እቲ እሙንን ቅኑዕ ዘበለ ዝገብርን ህዝቢ ምእንቲ ከኣቱ ደጌታት ክኽፈቱ እቲ ጽኑዕ ዝሃቀናኡ ባኻ ስለ ዝተኣመነ ብሰላም እወ ብሰላም ትሕልዎ። ኣብ እግዚአብሔር ንዘለዓለም ተኣመኑ። እግዚአብሔር ኣምላኽ ዘለዓለም ከድሕን ከውሒ እዩ። ነቶም ዕቡያት ኣዋርዶም ነታ ንሳቶም ዝነብሩላ ጽንዕቲ ከተማ ከዓ ደምሰሳ። ንቐጥራ ኣፍሪሱ ምስ ሓመድ ጸንበሮ። ሽጉራትን ጭኑቓትን በኣ ይሓልፉ ብእግሮም ድማ ይድህቕዋ ኣለዉ። ትንቢተ ዘካርያስ ምዕራፍ 14 ካብ ፍቕሪ 5 ክሳብ 11 ሽንጭሮታ ኣኽራንን ክሳብ ኣፀል ክበፅሕ እዩ እሞ ንስኻትኩም በቲ ሽንጭሮ ኣኽራነይ ክትሃድሙ ኢኹም። ኣቦታትኩም ዘመን ኦዝያን ንጉስ ይሁዳ ካብ ምንቅጥቃጥ ምድሪ ከም ዝሃደሙ ክትሃድሙ ኢኹም። እግዚአብሔር ኣምላኽካ ምስ ኩሎም መላእኽቱ ክመጽእ እዩ። በታ መዓልቲ እቲኣ ቁሪ ኮነ ኣስሓይታ ኣይክህሉን እዩ። ኩሉ ግዜ ብለይቲ እውን ከይተረፈ ብርሃን ቀትሪ ክኸውን እዩ። እዚ መዓስ ከም ዝኸውን እግዚአብሔር ጥራይ እዩ ዝፈልጦ። በታ መዓልቲ እቲኣ ማይ ህይወት ኣብ ኢየሩሳሌም ክውሕዝ እዩ። ፈረቓኡ ናብ ምዉት ባሕሪ ፈረቓኡ ከዓ ናብ ማእኸላይ ባሕሪ ኣቢሉ ክፈስስ እዩ። ሙሉእ ዓመት ሓጋይ ኮነ ክረምቲ ከዓ ክውሕዝ እዩ። እግዚአብሔር ካብ ልዕሊ ኩላ ምድሪ ንጉስ ክኸውን እዩ። በታ መዓልቲ እቲኣ ንእግዚአብሔር ኩሉ ከምልኾ እዩ። በዚ ስም እዚ ከዓ ክፈልጦ እዩ። ወገን ደቡብ ኢየሩሳሌም ኩላ ተሃገር ካብ ጌባእ ክሳብ ሪሞን ናብ ጎልጎል ክትልወጥ እያ። ኢየሩሳሌም ከዓ ልዕል ክትብል እያ። እታ ከተማ ድማ ካብ ደገ ቢንያም ክሳዕቲ ቀደም ደገ ዝነበረ ክሳዕ ደገ ኩርናዕ ካብ ግንቢ ሃናኒኤል ድማ ክሳብ ማዕመቕ ወይኒ ንጉስ ክትዝርጋሕ እያ። ህዝቢ
أبقى أخنبرو إيوم دحر دقيم آيك عنون إيا يروساليم هادي أخنبر إيا مزاخي مرعصة شدشة كعصر تخلتك سابع إسراء أنا هذه زنب برسل نبرك أملاح قنا حام ششني بخصادي حيزو سوابرني كم إلما ملا مريو قبرن زدر بيوه فلا ساتات كببني نخلاليتين بين حرد بساسعو نحاموتي ونا مدري أبسسو كم جقنا خويلو ودغني أبلعلو قصلي وسخني بواهي وجو ساتي تغدقو تسعيرك أبحا مخشتي كوف بلكو قطعي ببقيات تغير خبر عيني حبيتو تلمتني قناخ زقبركو عمزا أين برن صلوتيكا قمع نبرن أت مدري ندمي أي تخوليو أي قعاري بزي عرفتي انت زأوي مسكري أب سماي ألو وحسيون أب لعلي ألو فتوتي باي يسعبو ألو أعنتي إنا نبعا ناب أملاك يتبطا ألو سبت حدا كساب إسران حدا داغما يون غويتانا نفسو خاب سقاب زعام فلايو ناب سيئول زعبا مرادو زعبا